የሱስ ስምካ ይባረኽ። ሃሌሉያ የሱስ ስምካ ይባረኽ። ሃሌሉያ የሱስ ስምካ ይባረኽ። ሃሌሉያ። ኮነ ድማ ኣብ ሓንቲ ስፍራ ክጽሊ ጸኒሑ ምስ ወድአ፣ ሓደ ካብ ደቀ መዛሙርቱ፣ "ጎይታይ፣ ከምቲ ዮሃንስ ንደቀ መዛሙርቱ ዝመሃሮም ጸሎት ምጽላይ መሃረና" በሎ። ንሱ ኸኣ በሎም፣ "ክትጽልዩ ከለኹም፣ ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጌራና ሎሚ ሃበና፣ ናይ ዕለት እንጌራና ኣብ ጸጽባሕ ሃበና፣ ንሕና ንዝለመኑና ኩሎም ይቕረ ንብል ኢና እሞ፣ ሓጢኣትና ይቕረ በለልና፣ ካብ ክፉእ ኣድሕነና እምበር ኣብ ፈተና ኣይተእትወና" እናበለ መሃሮም ብለና። የሱስ ክርስቶስ ጎይታ እዩ። ሃሌሉያ። ዘለኣለማዊ እግዚኣብሔር ኣምላኽና ነመስግነካ ኣለና። ኣቦ፣ ንስኻ ኣብ ማእከልና ስለ ዘለኻ ነዕብየካ ኣለና። ብነገር ኩሉ ብርቱዕ፣ ሓያል፣ ጅግና፣ ከኣሊ ኣምላኽ ኢኻ እሞ ብኣኻ ደስ ይብለና ኣሎ። ንስኻ ድማ ኣብዚ ክትምህረና ኢልካ ስለ ዝኣኻኸብካና እግዚኣብሔር ሆይ፣ ክትባርኸና ክትመግሰና ኢልካ ኣባና ከተንብሮ ትደሊ፣ ብኣና ክትገብሮ ትደሊ ነገር ስለ ዘሎ ስለ ዝኣኻኸብካና እግዚኣብሔር ሆይ ነመስግነካ ኣሎና። ስለ ኩሉ ነገር ክብሪ ንዓኻ ይኹን። ብሽም የሱስ ኣሜን። ኣሜን። ሃሌሉያ። ኣሜን። ንእግዚኣብሔር ክብሪ። ሃሌሉያ። የሱስ ጎይታ እዩ። ስም እግዚኣብሔር ይባረኽ። ሎማዓንቲ ብዛዕባ ጸሎት ክንመሃር ኢና። ብዛዕባ ጸሎት ጃስ ሎማዓንቲ ጥራሕ ደይኮናስ ክንቅጽሎ ድማ ኢና። ሎማዓንቲ ኣይክንውድኦን ኢና፣ ግን ከፊሉ ሎማዓንቲ ክንጅምሮ ኢና። የሱስ ክርስቶስ ጎይታ እዩ። ብዛዕባ ጸሎት ብዙሕ ግዜ ክንመሃር ኢለ ነይረ። ካብ ዲሰምበር እየ ጀሚረ ሓሲበ ነይረ ክንመሃር ገለ ኢለ፣ ግን ኣይ ብዝኾነ ምኽንያት ኣይተማሃርናን። ካልእ ትምህርታት ንምሃር ስለ ዝቐነና፣ ስለዚ ጎይታ ፈቒድዎ ሕጂ ግና ክንመሃር ኢና። የሱስ ክርስቶስ ጎይታ እዩ። ገለ ኣሕዋት እውን ከምኡ ብሎም ነይረ፣ ባዕለ እማ የለው ከምኡ ብሎም ነይረ። የሱስ ክርስቶስ ጎይታ እዩ። ኤኒወይ ግን ጎይታ ፈቒድዎ ሎሚ ክንመሃር ኢና። እቲ ዝምህር ድማ ጎይታ እዩ። ስም እግዚኣብሔር ይባረኽ። ብዛዕባ ጸሎት፣ ጸሎት ክንብል ከለና ከምዚ ብዙሕ ግዜ ጸሎት ስለ ዝተማሃረ ሰብ ዝጸለየ ኮይኑ ይስምዖ፣ ወይ ድማ ጸላይ ዝኾነ ኮይኑ ይስምዖ። ጸሎት ተማሂርካ ማለት ጸላይ ኮንካ ማለት ኣይኮነን። ጸሎት ንኽትጽልይ፣ ትምህርቲ ጸሎት ንኽትጽልይ ጋይድ ይህበካ፣ መገዲ ይህበካ፣ ወይ ድማ ይሕብረካ፣ ይመርሓካ፣ የነቓቕሓካ፣ የበራብረካ ደኣ እምበረ ከም ጸላይ ኮንካ ማለት ኣይኮነን። ስለዚ ናይ ጸሎት ተማሂርና ኣብዚ ናይ ግድን ብግሊ ይኹን ብሕብረት ክንገብሮ ደለና ክንነቕሓሉ ደኣ እምበር፣ እዚ ተማሂርና ማለት በቃ ከማና ዝበለ ጸላይ የለን ማለት ኣይኮነን። የሱስ ክርስቶስ ጎይታ እዩ። ንኽትጽሊ እንታይ የድልየካ እንድሕር ኢልኩምኒ፣ ብኣካል ምንቅስቃስ የድልየካ። ክትመሃር ጥራሕ ኣይኮነን ዘድልየካ። ቴዎሎጂ ብዙሕ ግዜ ጸገሙ እዚ እዩ። ከምዚ ይመሃሩ እሞ ድሓር ምስ ተማሃርካዮ ነቲ ነገር እቲ እንድሕር ዳ ብቃል ኣምላኽ ማለት ቲዮሪ ምስ ፈለጥካዮ ጃስ ኩሉ ዝበጻሕካዮ ኮይኑ ይስምዓካ። ብዙሓት ሕጂ ከምኡ እዩ ዝመስሎ። ብዛዕባ ንኣምላኽ ምፍላጥን ወይ ናይ ኣምላኽ ነገር ቁሩብ ካብ መጽሓፍ ቅዱስ ይመሃሩ እሞ ወላ ንኣምላኽ ዘይፈልጡ ወላ ንኣምላኽ ዘይደልዩ ወይ ድማ ኣምላኽ የለን ወላ ዝብሉ ንኣምላኽ ዝፈለጥዎ ኮይኑ ይስምዖም። ክሳዕ እቲ ኤክስትሪምሊ ክፍለጥ ዘለዎ ናይ ኣምላኽ ነገር ሙሉእ ብሙሉእ ዝፈለጥዎ ኮይኑ ይስምዖም እሞ በቃ የብቅዑ፣ ይዓግቡ። ስለዚ ኣምላኽ እንድሕር ኢልካዮም በቲ ዝተረድኦም መልክዕ ገይሮም ክገልጹልካ ይፍትኑ፣ ግን ይጋገዩ። የሱስ ክርስቶስ ጎይታ እዩ። ስለዚ ንሕና ግን ተማሂርና ክንንቀሳቐስ ኢና። ተማሂረ ክንቀሳቐስ እየ እስኪ በሉ ነቲ ጎንኹም ዘሎ። የሱስ ክርስቶስ ጎይታ እዩ። እንድሕር ዳ ተማሂርካ ስቕ ኢልካ ደቂስካ ጃስት ኣብኡ ከለኻ ደላይ ጥራሕ እንድሕር ኮንካ ትጽቢት ሃካይ እንታይ ኢልዎ? ሃቐና ሃካይ ወላ ሓንቲ ኣብ ነገር ኣየብጽሕን ኢልዎ ምሳሌ ክዛረብ ከሎ። ስለዚ ኣብ ነገር ኣየብጽሕን እዩ። ናብ ትምህርተይ ክሓልፍ ሉቃስ 11:1 እንታይ ኢሉ ኣብዚ መንፈስ ጸሎት ከለና ከነንብቦ ዝጸናሕና፣ ሉቃስ 11:1። ኮነ ድማ ኣብ ሓንቲ ስፍራ ክጽሊ ጸኒሑ ምስ ወደአ ሓደ ካብ ደቀ መዛሙርቱ ጎይታይ ከምቲ ዮሃንስ ንደቀ መዛሙርቱ ዝመሃሮም ምጽላይ መሃረና በሎ። ዮሃንስ ሉቃስ 11:1 የንቢበ። የሱስ ክርስቶስ ኣብዚ ሰዓት እዚ ክጽልይ ጸኒሑ ኩሉ ግዜ ከም ዝጽልይ እውን ይርእይዎ እዮም። ሲምቦል ናይ ጸሎት ኩሉ ኣብነት ናይ ህይወት ናይ ክርስትና ሲምቦል ናይ የሱስ ክርስቶስ እዩ። ስለዚ ናይ ጸሎት ህይወት የሱስ ክርስቶስ ዝነበሮ ፍሉይ ዝነበረ ናይ ጸሎት ህይወት ነይርዎ። ሃዋርያት ድማ ኩሉ ግዜ ይግንዘብዎ ነይሮም፣ ይዕዘብዎ ነይሮም። ኣንጊሁ ተሲኡ ይጽሊ። ሓደ ሓደ ግዜ እውን ለይቲ ብምልእታ ክጽሊ ሓዲሩ ይመጾም። ከምዚታት ናይ ጸሎት ህይወት ለይቲ ብምልእታ ወይ ድማ ኣንጊሁ ተሲኡ እንዳበለ መጽሓፍ ቅዱስና ብዙሕ ግዜ ናይ ለይቲ ወይ ድማ ናይ ንግሆ ናይ ጸሎት ግዜ ከም ዝነበሮ መጽሓፍ ቅዱስና ይነግረና። ከምዚ ይርእይዎ ስለ ዝነበሩ ሓደ ግዜ ሽዑ ከምቲ ዮሃንስ ንደቀ መዛሙርቱ ጸሎት ዝመሃሮም ሲ ጸሎት እንታይ ግበረና ኢሎሞ? ጸሎት መሃረና ኢሎሞ። ስለዚ ጸሎት ፕራክቲካል ጥራሕ ትንቀሳቐሶ እውን ዘይኮነ ትምህርቲ እውን የድልየ እዩ ማለት እዩ ጸሎት። የሱስ ክርስቶስ ጎይታ እዩ። ትምህርቲ የድልዮ። ዮሃንስ መጥምቕ ንደቀ መዛሙርቱ ይምህርዎም። የሱስ ከኣ ንደቀ መዛሙርቱ ምእንቲ ክምህሮም ደቀ መዛሙርቱ ሓቲቶሞ፣ ጸሎት መሃረና ኢሎሞ። ጸሎት ትምህርቲ የድልዮ እዩ። ምኽንያቱ ከማነይ ኣብ ሓደ እንድሕር ደኣ ስልጥን ዝበለ፣ ኦኬ፣ ኪንግ ወይ ኩን ዝኾነ ምጽዎ ክትኣቱ ከለኻ ናብኡ ሲ ሱቕ ኢልካ ከም ዝመጻኻ ኢኻ ትኣቱ። ኣይትኣቱን ኢኻ። ኢቭን ናብ ጠበቓ፣ ኣይ ሚን፣ እዚ ዝኾነ ናይ ፍርዲ ነገር እንድሕር ደኣ ሃሊካ ሲ፣ ዝኾነ ክፍረደልካ ክብየነልካ ትደልዮ ነገር እንድሕር ደኣ ሃሊካስ፣ ትኽልካ ዲኻ ንስኻ ባዕልኻ ትኣትዎ? ጠበቓ ሒዝካ ሕጊ ኣለዉ ዝፈልጡ፣ ስርዓት ኣለዉ ዝፈልጡ፣ ኣተኣታትዋ፣ ኣዘራርባ፣ ኣበይን እንታይን ከመይን ኩሉ ዝፈልጡ ኣለዉ። ብኣቶም ጌርካ ኢኻ እቲ ክብጻሕ ዘለዎ ትበጽሖ። የሱስ ክርስቶስ ጎይታ እዩ። መብጽሒ ንዓና የብልናን። ንሕና ኢና ባዕልና። የሱስ ክርስቶስ ጎይታ እዩ። ምሕረት ክትቅበል ንስኻ ባዕልኻ ቅረብ እዩ ዝብል መጽሓፍ ቅዱስ። ክትረትዕ ባዕልኻ ተማጎት እዩ ዝብል። ክብሪ ንኣምላኽ ይኹን። ንሕና ግን ክንመሃር የድልየና ብዛዕባ ጸሎት። የሱስ ክርስቶስ ጎይታ እዩ። ምኽንያቱ ንሱ ናይ ነገስታት ንጉስ እዩ። ናይ ልዑላት ልዑል እዩ። ክብሪ ንኣምላኽ ይኹን። ኣብ ቅድሚኡ ብፍርሃትን ብምንቅጥቃጥን ከም ፍቓዱን ጌርና ክንቀርብ ስለ ዘድልየና ኢና ትምህርቲ ድማ ዘድሊ። መዝሙር ዳዊት 119 ጥቕሲ 18 ከባቢ ክዛረብ ከሎ እንታይ ኢሉ ኣሎ? ስርዓታትካ መሃረኒ ኢሉ ኣሎ። ስርዓታትካ መሃረኒ ኢሉ። ሕጂ ስርዓታትካ መሃረኒ ክብሎ ከሎ እግዚኣብሔር ስርዓታቱ ይምህር እዩ ማለት እዩ፣ ወይ ድማ ስርዓታት ኣለዎ ማለት እዩ። እግዚኣብሔር ስርዓታት ኣለዎ እግዚኣብሔር። እቲ ስርዓታት እግዚኣብሔር ድማ ክትመሃሮን ክትፈልጦን የድልየካ። ምኽንያቱ ስርዓት እግዚኣብሔር ንልቢ የሐጉሶ ኢልና። ሓጎስ ዝኾነ፣ ጽጋብ ዝኾነ፣ ጽቡቕ ዝኾነ፣ በረኸት ዝኾነ፣ መጎስ ዝኾነ፣ ሰናይ ዝኾነ ነገር እዩ እግዚኣብሔር ንዓና ዘለዎ፣ ካብ ስርዓታቱ ዝተላዕለ ማለት እዩ። ስለዚ እዚ ስርዓታቱ እዚ ግና ንሕና ክንመሃሮ የድልየና። እግዚኣብሔር ስርዓት ኣለዎ። እግዚኣብሔር ስርዓት ስለ ዘለዎ ከምቲ ስርዓቱ ጌርካ ኣብ ቅድሚኡ ክትቀርብ፣ ከምቲ ስርዓቱ ጌርካ ክትጽሊ፣ ከምቲ ስርዓቱ ጌርካ ክትኣትውን ክትወጽእን እዩ ዝደልየካ እግዚኣብሔር። የሱስ ክርስቶስ ጎይታ እዩ። ከም ስርዓትናን ከም ፍቓድናን ዘይኮነስ ከም ፍቓዱን ከም ስርዓቱን። ክብሪ ንኣምላኽ ይኹን። ንሱ ናይ ነገስታት ንጉስ፣ ናይ ዓበይቲ ዓቢ ስለ ዝኾነ ክብሪ ንኣምላኽ ይኹን። ዮሃንስ 16:24 ሓደ ነገር ይዛረበና። ዮሃንስ 16:24። 24። ክሳዕ ሕጂ ሓንቲ እኮ ብስመይ ኣይለመንኩምን። ሓጎስኩም ምሉእ ምእንቲ ክኸውን ለምኑ፣ ክትረኽቡ ድማ ኢኹም ኢልና። ክብሪ ንኣምላኽ ይኹን። ሓጎስኩም ምሉእ ምእንቲ ክኸውንሲ ለምኑ፣ ሽዑ እንታይ ክትገብሩ ኢኹም? ክትረኽቡ ኢኹም። ሕጂ መጽሓፍ ቅዱስ እንታይ እዩ ዝዛረብ ዘሎ እንድሕር ኢልኩም፣ ናይ ህይወት ነገር ደበለ ኩሉ ኣብ ኢድ ጸሎት ምዃኑ እዩ ዝዛረብ ዘሎ። ሓጎስካ እንታይ ምእንቲ ክኸውን? ዝተንኮላለፈ ምእንቲ ከይከውን፣ ምሉእ ምእንቲ ክኸውን፣ ብኹሉ ነገር ምሉእ ምእንቲ ክትከውን። እቲ መሰልና ነገርና ንየሱስ ክርስቶስ ኩሉ ወዲእዎ እንድዩ። ብጸሎት ግና እንድሕር ዳ ደይነቒሕካ ክትረኽቦ ከም ዘይትኽእል ወይ ድማ ኣብ ህይወትካ ክግለጽ ከም ዘይኽእል፣ ብጸሎት ክትነቅሕ ከም ዘለካ መጽሓፍ ቅዱስና ይዛረብ ኣሎ። እንድሕር ዳ ደቂስካ ብድቁስካ ኩሉ ነገር ይሓልፈካ። እንድሕር ዳ ደቂስካ ብድቁስካ ኩሉ ነገር ይሓልፈካ። እንድሕር ዳ ተሲእካ ግና ሓጎስኩም እንታይ ክኸውን ምእንቲ? የሱስ እንታይ ኢሉ? ሰላመይ ሂበኩም፣ ሰላመይሲ ከምቲ ዓለም ትህቦ ሰላም ኣይኮነን። ሰላመይ ሂበኩም፣ ሰላመይ ድማ ይሓድገልኩም ኣለኹ ኢልና። ሕጂ እዚ ሰላም እዚ ከተስተማቕሮ ዕጋበት ዘለዎ ሙሉእ፣ ነተንኮላለፈ ወይ ድማ ተቆራረጸ ወይ ድማ ሓደ መዓልቲ ከምቲ ሓደ መዓልቲ ከምቲ ዘይኮነስ ሙሉእ ዝኾነ ዕጋበት ዘለዎ ሰላም፣ ዕጋበት ዘለዎ ሓጎስ ክኾነልካ፣ ኩሉ ነገር እንዳተስተማቐረ እቲ ናይ ሰማያዊ ዝኾነ ፍቓድ ኣምላኽ ኣብ ህይወትካ እንዳተገልጸ ክኸይድ ሲ መጽሓፍ ቅዱስ እንታይ ይብለና ኣሎ? ሓጎስኩም ሙሉእ ምእንቲ ክኸውን፣ ሙሉእ ክኸውን፣ ጎደሎ ዘይብሉ፣ ዘይተንኮላለፈ፣ ዘይተቆራረጸ ምእንቲ ክኸውን። የሱስ ክርስቶስ ጎይታ እዩ። ጸልዩ፣ ለምኑ ኢልና። ናይ ጸሎት ህይወት ክህልወና ከም ዘለዎ፣ ኣብ ኢድ ጸሎት ምዃኑ መጽሓፍ ቅዱስ ይነግረና። እንድሕር ዳ ደይጸሊኻ የሱስ ክርስቶስ ወዲእልካ እዩ። ኣምላኽ ፍቓዱ ባኻ ሰናይ እዩ። ሓሳቡ ንዓኻ ግሩም እዩ፣ ፍሉይ እዩ። ኣብ ሰማያት ብክርስቶስ የሱስ ተባሪኽካ ኢኻ። ኣብ ምድሪ ግን እንድሕር ደይጸሊኻ ኣብ ኢድ ጸሎት እዩ ኩሉ ነገር። እንድሕር ደይጸሊኻ ዝኸውን ነገር የለን። ሓጎስኩም ምሉእ ምእንቲ ክኸውን ጸልዩ ይብለና ኣሎ መጽሓፍ ቅዱስ። ጸልዩ፣ ጸልዩ ይብለና ኣሎ። ምሉእ ምእንቲ ክኸውን ጸልዩ ኢልና። ስለዚ ኩሉ ነገር ጎደሎ ዘበለ ካብ ምንታይ? ሕጂ እንድሕር ዳ ጎደሎ ሃሊና፣ ጎደሎ ናይ ምንታይ ማለት እዩ? ዋሕዲ ጸሎት እዩ። ኣብ ኢድ ጸሎት እዩ ኩሉ ነገር። መጽሓፍ ቅዱስ ማቴዎስ ክዛረብ ከሎ እንታይ ኢሉ ኣሎ? ብዛዕባ ኣገልገልቲ፣ ብዛዕባ እቲ እኽሊ ክዛረብ ከሎ፣ ንእኽሉ ሲ፣ ነቲ ጎይታ እኽሊ፣ ንእኽሉ ዓየይቲ ምእንቲ ክልእኸሉ እንታይ ግበሩ ኢሉና? ለምኑ፣ ጸልዩ። ንእኽሉ ዓየይቲ ምእንቲ ክልእኸሉ። ናይ ግልና ነገር ጥራሕ ኣይኮነን። ወላ ኣገልገልቲ እውን ክህልውን ደይክህልውን ሲ ኣብ ኢድ ጸሎት እዩ። ኣገልገልቲ እንድሕር ደኣ ምሽ፣ ብፍላይ ይመስለኒ ኣብ ናይ ሓበሻ፣ ናይ ኤርትራ ቤተ ክርስቲያናት ጥራሕ ይመስለኒ ብዙሓት ኣገልገልቲ ቤተ ክርስቲያናት ይሽገራ እየን። ምሽ ሓቀይ? ይውሕዱ እዮም። ሕጂ ረእይዎ፣ መጽሓፍ ቅዱስና ግን እንታይ ኢሉ መስለኩም? ኣብ ኢድ ጸሎት ምዃኑ ኩሉ ነገር፣ ኣገልገልቲ ምድካሞምን ምብርትዖምን ምብዛሖምን ምህላዎምን ዘይምህላዎምን፣ ኣብ ህይወትካ ክጎድልን ክምልእን፣ ኩሉ ነገር ሲ ኣብ ኢድ ጸሎት ምዃኑ መጽሓፍ ቅዱስ ይነግረና። ኩሉ ነገር ዘበለ ኣምላኽ ክገብር ይደሊ እዩ። ኣምላኽ ክኸውን ይደሊ እዩ። ፍቓዱ ከምቲ ኣብ ሰማይ ከምኡ ድማ ኣብ ምድሪ ክኸውን፣ ከምኡ ድማ ኣብ ህይወትካ ክኸውን ይደሊ እዩ። ነገር ግን እንታይ የድሊ? ጸሎት የድሊ። ስለ ዘይጸለኹም እንታይ ገበርኩምን ይብለና? ስለ ዘይለመንኩም ኣይተቐበልኩም። ስለ ዘይለመንኩም ኣይተቐበልኩምን። እንድሕር ዳ ዘይለሚንካ ትቕበሎ ነገር የለን። እንድሕር ዳ ዘይጸሊኻ፣ እንድሕር ዳ ናይ ጸሎት ህይወት ዘይብልካ ኮይኑ፣ በቃ ብሃሰሰ ለባም፣ ከም ኣጋጣሚ፣ ብዕድል፣ በቃ ብገለ ጥራሕ ኢኻ ትመላለስ። በቃ ከም ዝኾነ፣ እንድሕር ዳ ትጽሊ ኮንካ ግን ከም ኣጋጣምን ብዕድልን ወይ ድማ ከም ቤላ ቤለው ኣይኮንካን ትመላለስ። ግዲ ይኸውን ኣባኻ ትኸውን ደሎ ፍቓድ ኣምላኽ። ስለ ዘይለመንኩም ኢሉ፣ ስለ ዘይጸለኹም፣ ወይ ድማ ናይ ጸሎት ህይወት ስለ ዘይብልኩም ኢሉ፣ ብኻልእ ኣዘራርባ። ስለዚ ክትቅበልዎ ዝግባኣኩም ሓሳብ ኣምላኽ፣ ፍቓድ ኣምላኽ፣ ናይ እግዚኣብሔር ነገር ኣብ ህይወትኩም ይኹን፣ ኣብ ማሕበር ይኹን፣ ኣብ ዝኾነ ይኹን ነገር ኣይተቐበልኩምን ኢልና። ኣይተቐበልኩምን። ደቂስካ ከለኻ ዝኸውን ነገር የለን። ደቂስካ ከለኻ ዝኸውን ነገር የለን። ነቲ ብጎንኹም ዘለኹም በልዎ። ደቂስካ ከለኻ ዝኸውን ነገር የለን። ተበራበር በልዎ። ተበራበር በልዎ። ኣርጉድ ኣቢልኩም። የሱስ ጎይታ እዩ። ክትበራበር ኣለካ። እንድሕር ደቂስካ ከለኻ ዝኸውን ነገር የለን። ዛትስ ዋይ መጽሓፍ ቅዱስ ኩሉ ኣብ ኢድ ጸሎት ምዃኑ ዝነግረና። ኣብ ኢድ ጸሎት እዩ ኩሉ ነገር። ከም መጠን ናይ ጸሎት ህይወት ዘለካ፣ ከም መጠኑ ድማ ፍቓድ ኣምላኽ ኣብ ህይወትካ ይግለጽ። ኣምላኽ መዳለዊ ስለ ዝኾነ ኣይኮነን። ኣብቲ ሓደ ብርኽ ዝበለ ክብሪ ኣምላኽ፣ ኣብቲ ሓደ ድማ ካልእን፣ እግዚኣብሔር መዳለዊ ስለ ዝኾነ ኣይኮነን። እግዚኣብሔር ሕብሪ ዓይኒ ስለ ዘለዎ እውን ኣይኮነን። የሱስ ክርስቶስ ጎይታ እዩ። ስለ ዘይለመንኩም ኣይተቐበልኩምን። ናይ ጸሎት ህይወት ክህልወና ከም ዘለዎ፣ ውዑይ ዝኾነ ናይ ጸሎት ህይወት ክህልወና ከም ዘለዎ መጽሓፍ ቅዱስ ደጋጊሙ ደጋጊሙ ይዛረበና። ደጋጊሙ ኩሉ ኣብ ኢድ ጸሎት ምዃኑ፣ ኣገልገልቲ ምህላዎም ዘይምህላዎም፣ ምድካሞም፣ ምብርታዕ ናይ ቸርች፣ ኩሉ ነገር፣ ኤቭሪቲንግ ሙቭመንት ናይ ህይወትካ፣ ሓጎስካ ብኩሉ ነገር ሳክሰስ ክኾነልካ፣ ብኩሉ ነገር ሓጎስካ ምሉእ፣ ብኩሉ ነገር ምቕናዕ ዝመልኦ፣ ብኩሉ ነገር እፎይታ ዕጋበት ዘለዎ ህይወት ንኽትነብርሲ የሱስ መይትልካ እዩ። ኣሜን። ክብሪ ንኣምላኽ ይኹን። ናይ ጸሎት ህይወት ከኣ የድልየካ። የሱስ ክርስቶስ ጎይታ እዩ። ናይ ጸሎት ህይወት እንድሕር ደይብልካ ግና ብድቁስካ ዝኸውን ነገር የለን ይብለና ኣሎ መጽሓፍ ቅዱስ። ምናልባት ሓደ ሓደ ግዜ ርኢና ንኸውን፣ ከምኡታት ብድቁስና ዝኸውን ካልኦት ስለ ዝጸለየልኩም እምበር፣ ኣምላኽ መጽሓፍ ቅዱስና ንቓሉ ነጢሩ ኣይገብርን እዩ። ካልኦት ስለ ዝጸለየልኩም በቃ ብድቁስኩም ከለኹ ይኸውን ኣሎ። የሱስ ክርስቶስ ጎይታ እዩ። ምናልባት ዝኾነልኩም ነገር እንድሕር ደኣ ሃልዩ፣ ከይጸለኹስ በቃ ኮይንለይ ብድቁሰይ ገለ ትብሎ ነገር እንድሕር ደኣ ሃልዩ፣ ካልኦት ስለ ዝነቕሑልኩም እዩ። የሱስ ክርስቶስ ጎይታ እዩ። ተዘይኮይኑ ኣምላኽ ንቓሉ ነጢሩ እንድሕር ደኣ ሓጎስኩም ክምሉእ ክኸውን ጸልይ ኢሉሲ፣ ነቲ ሓደ ከይጸለየ ገብረሉ፣ ነቲ ሓደ ከኣ እንዳጸለየ ዝገብረሉ ኣምላኽ መዳለዊ ኣይኮነን። የሱስ ክርስቶስ ጎይታ እዩ። እዚ ደሓን ኣብቲ ናይ መንፈስ ጸሎት ብዛዕባ ብመንፈስ ምጽላይ ገለ ክንመሃር ከለና ክንርኢ ኢና። የሱስ ክርስቶስ ጎይታ እዩ። ኦኬ፣ ስለዚ ጸሎት ማለት እንታይ ማለት እዩ? ምስ ኣምላኽ ምዝርራብ። ክብሪ ንኣምላኽ ይኹን። ምስ ኣምላኽ ምዝርራብ። እስኪ ካልእ ከ እስኪ? ጽብቕቲ፣ ኩልና ንፈልጣ እዚኣ። እስኪ ካልእ ከ እስኪ? ዝኾነ ተሊ ጸሎት ኣብ ኣምላኽ ምውካል። ክብሪ ንኣምላኽ ይኹን። ክብሪ ንኣምላኽ። ያ ጸሎት ብገርመኩም ኣብ ኣምላኽ ምውካልካ፣ ኦኬ፣ ክንመጻ ኢና እታ ማማ ድበለታ፣ ንሳ ጽሒፍያ ዘለኹ እውን። ኣብ ኣምላኽ ምውካል እውን ክብላ ሓሲበ ነይረ ኣብቲ ታሕቲ፣ ኣምጺለይ። ክብሪ ንኣምላኽ ይኹን። ናብ ኣምላኽ ምውካል ንምንታይ መስለኩም? ትጽልሲ ክኸውን ምዃኑ እኮ ትፈልጥ ኢኻ፣ ዋላ ኩሉ ነገር ግን ንእግዚኣብሔር። ሕጂ ኣብ ዝኸብደካ ትጽሊ፣ ኣብ ዘይከብደካ ድማኒ፣ ድሕሪ ደኣ ትኽእሎ ኾንካ ኸኣ፣ ደሓን እግዚኣብሔር እዚኣ ሲልካ ብኢድካ ትኣትዎ ነገር ኣይኮነን። እንታይ ኢኻ ትገብር መስለኩም? ክጽሊ ከለኻ ይኽበድካ ኣይኽበድካ፣ ይፍኮስካ ኣይፍኮስካ ብዘየገድስ ትጽሊ። እንታይ ትገብር መስለኩም? ምውካልካ ኢኻ ተርኢ ንእግዚኣብሔር፣ ምምዕቋብካ ኢኻ ተርኢ ንእግዚኣብሔር። ጸሎት ክጽሊ ከሎ ሓደ ሰብ ኣብ እግዚኣብሔር ከም ተወከለ፣ ኣብ እግዚኣብሔር ከም ተማዕቆበ፣ እግዚኣብሔር ጽላሉ ምዃኑ፣ እግዚኣብሔር ትውክልቱ ምዃኑ፣ እግዚኣብሔር ሓይሉን እምብኡን ምዃኑ፣ ዕጋበቱ ኩሉ ዝደልዮ ዘበለ ናቱ ዘበለ ኩሉ ካብ ኣምላኽ ከም ዝደልዮ፣ ካብ ኣምላኽ እንተዘይኮይኑ ካብ ካልእ ዝጥምቶ ከም ዘይብሉ መርኣያ እዩ ጸሎት። የሱስ ክርስቶስ ጎይታ እዩ። ብሓይልኻን ብክእለትካን ትገብሮ ነገር ምናልባት ክህሉ ይኽእል ይኸውን። ከምዚ ዝኾነ ይኹን ነገር ቀሊል ቀሊል እትብሎ፣ ክትጽሊ ግን የድልየካ። ንምንታይ መስለኩም? ምውካልካ ንእግዚኣብሔር ከተርእዮ። የሱስ ክርስቶስ ጎይታ እዩ። ኣምላኽ ከኣ ብኣኻ ባህ ብሎ። የሱስ ክርስቶስ ጎይታ እዩ። ወላ ኣብቲ ትኽእሎ ነገር፣ ወላ ኣብቲ ቀሊል ነገር ጸሊኻ ንእግዚኣብሔር ኣሕሊፍካ፣ ንእግዚኣብሔር ኣቐዲምካ፣ ንእግዚኣብሔር ርእሲ ጌርካ፣ ንእግዚኣብሔር ኣዕቢኻ ክትወጽእ ከለኻ ኣምላኽ በቲ ነገር እቲ ባህ ይብሎ፣ ዕጽፊ ገይሩ ድማ እግዚኣብሔር ይባርኸካ። ልዕሊ እቲ ዝለመንካዮ ገይሩ እግዚኣብሔር ይባርኸካ። ክብሪ ንኣምላኽ ይኹን። ንሕና እግዚኣብሔር ንምሩኻት ጽዮን ክመልሶም ከሎስ ኢሉ ከም ሓለምቲ ነበርና ኢሉ። ከም ሓለምቲ ነበርና። እግዚኣብሔር ከም ብሕልሚ ዝኾነ ነገር ይገብረልካ። ምውካልካ ብእግዚኣብሔር ብጸሎት ከተርኢ ከለኻ፣ ምጽጋዕካ እምባኻ ምዃኑ እግዚኣብሔር ከተርኢ ከለኻ። ኤርምያስ 33:3 ንፈልጣ ኩላና ኢና። እስኪ ግን ከነንብባ ኢና። እንታይ ዝብል እቲ ጥቕሲ? ገሊኦም ኣሕዋትና ነዚኣ ቴሌፎን ናይ እግዚኣብሔር ኢሎም እዮም ዝጽውዕዋ። 33:3 ኤርምያስ ናምበር ቴሌፎን እግዚኣብሔር። ጸውዓኒ እሞ፣ 33:3 ጸውዓኒ እሞ ክመልሰልካ፣ ዘይትፈልጦ ዓብይን ስውርን ነገር ክነግረካ ኢሉ። የሱስ ክርስቶስ ጎይታ እዩ። ጸውዓኒ እሞ ክመልሰልካ። ጸሎት ማለት ምስ እግዚኣብሔር እንታይ ምግባር ማለት እዩ? ምዝርራብ ማለት እዩ። ምስ እግዚኣብሔር ምዝርራብ ማለት እዩ። ምስ ኣምላኽ ምዝርራብ ማለት እዩ። ስለዚ ምስ እግዚኣብሔር ኣምላኽ ምዝርራብ ስለ ዝኾነ ጸሎት ናይ ግድን እንታይ ክንገብር የድልየና ማለት እዩ? ክንጽልይ። ሕጂ ክንጽልይ ከለና እንታይ ኢና ንገብር እንድሕር ኢልኩምኒ፣ ክትዛረብ ከለኻሲ እንታይ ኢኻ ትዛረብ? በቃ ልብኻ ዝመልኦ ነገር ትዛረብ። ልብኻ ዝመልኦ ነገር ትዛረብ። ንኣምላኽ ከዓኒ ልብኻ ዝመልኦ ነገር ኢኻ ትዛረቦ። ልብኻ ዝመልኦ ነገር በቃ ምስ እግዚኣብሔር ትዕልል። ጸሎት ማለት ዕላል ምስ እግዚኣብሔር ማለት እዩ። ዕላል ምስ እግዚኣብሔር ከም ምስ ትፈትዎ ዓርክኻ፣ ቀረባ ልብኻ ዝኾነ መሓዛኻ ወይ ሰብኣይኪ ወይ ድማ ሰበይትኻ ተዕልሎ፣ እቲ ቀረባኻ ዝኾነ ናይ ልብኻ ነገር ተካፍሎ፣ ዕላል በቃ ተዕልሎ፣ ግዜ ተሕልፍ ምስኡ። ጸሎት ድማ ልክዕ ከምኡ እዩ። ክብሪ ንኣምላኽ ይኹን። ግዜ ከየሕለፍና ምሽ እንድሕር ዕሩኽ ኮንካ ገለሲ፣ ኣንታ ግዜ ከየሕለፍና ክንደይ እምበር ኮይኑ ገለ ኢልካ በቃ ዋጋ ከፊልካ ከም ገለን ከም ገለን፣ እስኪ ከም ገለ ኢልካ ግዜ ተሕልፍ። እንታይ ክትገብር? ወላ ኣድላይ ጉዳይ ዘይብልካ ክንሱ ግን ጃስት ግዜ ክትሕልፍ ስለ ዘለካ መሓዙት ስለ ዝኾንካ። የሱስ ክርስቶስ ጎይታ እዩ። ምስ ኣምላኽ ከኣ ልክዕ ከምኡ። ክብሪ ንኣምላኽ ይኹን። ጸሎት ማለት ዕላል ምስ እግዚኣብሔር ማለት እዩ። ምዝርራብ ምስ እግዚኣብሔር ማለት እዩ። ግዜ ምሕላፍ ምስ እግዚኣብሔር። ብዙሕ ግዜ ሰብ ጸሎት ዝመስሎ፣ ብቐዳም ጸሎት ከምኡ ንበሃል ነርና። ብዙሕ ግዜ ጸሎት ዝመስሎ ሰብ ከምዚ ሃበኒ ዝበሃል እንድሕር ደኣ ሃሊካ ትጽሊ፣ እንድሕር ደኣ ሃበኒ ዝበሃል ዘይብልካ ግና ጸሎት የለን ተወዲኡ ማለት ኮይኑ ይስምዖ። ጸሎት ማለት ግና ሃበኒ ዝበሃል ክህልወካ ከሎ ናብ ኣምላኽ ትቐርብ ወይ ድማ ትመጽእ፣ እንድሕር ደኣ ሃበኒ ዝበሃል ነገር ዘይብልካ ድማ ገዛኻ ኮፍ ትብል ማለት ኣይኮነን። የሱስ ክርስቶስ ጎይታ እዩ። ሃበኒ ዝበሃል ይሃልኻ ኣይሃልኻ ኩሉ ሳዕ ኣብ ቦታኻ ክትርከብ ኣለካ። ምኽንያቱ መተዓልልትኻ እዩ እሱ። መተዓልልትኻ ወይ ድማ መዛርብትኻ፣ ቀረባ ልብኻ እስትንፋስካ፣ ካብ ዓርኪ መሓዛን ኣቦን ኣደን ሓውን ሓፍትን ቀረባ ዝኾነ፣ ኣዝዩ ምዕሩግ ዝኾነ ወይ ድማ መዕገቢ ዝኾነ ኣምላኽ እግዚኣብሔር ኣምላኽና። That's why ኢኻ ምስ እግዚኣብሔር ትዕልል። ክብሪ ንኣምላኽ ይኹን። ቀዳማይ ሓደ ሓዊ ደዊልለይሲ፣ ደዊልለይ፣ ደሓር፣ ኣንታ እቶም ዓርቢ ጸሎትሲ ኣለኹም ዶ ናይት ገለ ኢልኒ። ወለና እንታይ ዳ ደሓን ዲኻ ገለ ኢለዮስ፣ በቃ ከምዚ ኮይነ፣ ከምዚ ኮይነ፣ ከምዚ ኮይነ ኢሉሲ፣ ቁሩብ ጸገማት ዘጋጠሞ ነገር ነይሩ ኢለዮስ። የሱስ ጎይታ እዩ። መከራ ምስ ረኸቦም ሰላሕ ኢሎም ጸሎቶም ኣፍሰሱ ኢሉ ነው። ሕጂ ኢድካ ምስ ረኸበቶ ወይ ድማ መከራ ምስ ረኸቦ ሰብ፣ ሕጂ እንታይ ገዲሽካ ክሳዕ መከራ ወይ ድማ መጸለይ ምኽንያት ክሳዕ ዝመጸካ ናብ ጸሎት ትቐርብ። መጸለይ ምኽንያት ከይመጸ ከሎ ባዕልኻ ኩሉ ሳዕ ኣብ ቦታኻ ክትርከብ የድልየካ። ስም እግዚኣብሔር ይባረኽ። መጸለይ ምኽንያት ኣምላኽ ሓደ ሓደ ግዜ ግዜ ክትሕልፍ ምስኡ ይገብር እዩ። ግን ከምኡ ከይመጸ ከሎስ ኣይገድሽካ። ኢድካ ከይረኸበ፣ ኢድ እግዚኣብሔር ከይረኸበትካ፣ ገለ ነገር ከይረኸበካ፣ በቃ ኣብ ቦታኻ ኩሉ ሳዕ። ስም እግዚኣብሔር ይባረኽ። ኣብ ቦታኻ እንድሕር ሃሊኻ ድትንክፈካ ወላ ሓደ የለን። የሱስ ክርስቶስ ጎይታ እዩ። ኣምላኽ ኣፍ ዝሃበና ንሓድሕድና ክንዘራረበሉ ጥራሕ ኣይኮነን። ኣምላኽ ኣፍ ዝሃበና ምስኡ ምእንቲ ክንዛረብ እዩ። ኣፍካ ሃብላ ንክመልኣካ፣ በቃ ንእግዚኣብሔር ኣፍካ ተብል፣ ምስ እግዚኣብሔር ትዘራረብ። ክብሪ ንኣምላኽ ይኹን። እግዚኣብሔር ኣፍ ዝሃበና፣ ቃላት ዝሃበና ኩሉ ምስኡ ምእንቲ ክንዘራረብ፣ ምስኡ ምእንቲ ከነዕልል። ክብሪ ንኣምላኽ ይኹን። የሱስ ክርስቶስ ምስኡ ክኾኑ ከምኡ ድማ ክልእኾም እዩ ዝብል። ቅድም ኣምላኽ ምስኡ ክትከውን እዩ ዝደልየካ። ቅድም ኣምላኽ ምስኡ ክትዘራረብ እዩ ዝደልየካ። ምስኡ ከተዕልል እዩ ዝደልየካ። ኣፍካ ንዕኡ ክኽፈት እዩ ዝደሊ እግዚኣብሔር ቅድም። ደሓር ድማኒ ንኻልእ ክኸውን ድማ ይደልዮ። የሱስ ክርስቶስ ጎይታ እዩ። ስለዚ ጸውዓኒ እሞ ኢሉ ክመልሰልካ። እግዚኣብሔር ትጽውዖ፣ ትደሃዮ፣ ትጽሊ፣ ትዛረብ፣ እግዚኣብሔር ድማ ይመልሰልካ። ቅድም ግን ንስኻ ኣፍካ ክትከፍት ኣለካ። ንስኻ ናብ ቦታኻ ክትመጽእ ኣለካ። ንስኻ ኣብ ቦታኻ ክትርከብ ኣለካ። ጸውዓኒ ቅድም ንስኻ፣ ጸሊ ቅድም ንስኻ፣ ኣብ ቦታኻ ተረኸብ ቅድም ንስኻ እዩ ዝብል ዘሎ። ኣብ መንፈስ ጸሎት ተረኸብ፣ ናብቲ ህልውና እግዚኣብሔር ናይ ጸሎት ክፍሊ ምጻእ እዩ ድብል ቅድም እግዚኣብሔር። ድሕሪኡ ድማ ኣነ ኸኣ ክዛረበካ ይብል እግዚኣብሔር። ናብ ጸሎት ከይመጻኻ፣ ኣብ ስፍራ ጸሎት ከይሃለኻ ግና ዝኸውን ነገር ወላ ሓደ ነገር የለን። እንዳጸለዩ ክመርሖም እየ እዩ ዝብል። እንዳጸለዩ። እንድሕር ዳ ዘይጸሊኻ ኸ? እግዚኣብሔር ክመርሓካ ስለ ዘይደሊ፣ እግዚኣብሔር ክመርሓካ ደሊ እምበር፣ እግዚኣብሔር ክባርኸካ ደሊ እምበር፣ እግዚኣብሔር ክምጉሰካ ደሊ እምበር፣ እግዚኣብሔር ፍቓዱ እቲ ሰማያዊ ዝኾነ ሓሳብ ኣብ ህይወትካ ክፍጽም ደሊ እምበር፣ ነገር ግን ኣይጸለኻን። ነገር ግን ናይ ጸሎት ህይወትካ ከምዝን ከምዝን ስለ ዝኾነ እግዚኣብሔር ወላ ሓንቲ ነገር ክገብር ኣይከኣለን፣ ክገብር እንዳደለየ። የሱስ ክርስቶስ ጎይታ እዩ። ጸሎት መፍትሒ። ጸሎት መፍትሒ። መፍትሒ ናይ ኩሉ ነገር ኣብ ኢድ ጸሎት እዩ። ዕጋበት ናይ ኩሉ ነገር ኣብ ኢድ ጸሎት እዩ። ብዙሕ ግዜ፣ ብፍላይ ኣብዚ ግዜ፣ I don't know፣ ኣብ ዓድና፣ እቲ ስርዓት ናይዚ ዓዲ ገለመለ ግዲ ኮይኑ ኣብዚ የጣፍኣካ እዩ። ኣብ ዓድና ወላ እቲ ቸርች ክፉት እዩ። ኣብ ኤርትራ ከለና ቸርች ክፉት እዩ። ቸርች ኩሉ ሳዕ ክፉት እዩ። በቃ ኣብ ሓንቲ ቸርች ጥራሕ ኣይኮነን፣ ኩለን ቸርችታት፣ ኩለን ቸርችታት፣ ኩለን ቸርችታት ክፉት እዩ ኩሉ ሳዕ። ወላ ትምህርቲ ክሓልፍ ከሎ፣ ንከተማ ክሓልፍ ከሎ ሰብ፣ ወላ ትምህርቲ ምስ ዲቪዝኡ ክኸይድ ከሎ፣ ክመጽእ ከሎ፣ ምስ ዲቪዝኡ ድማ፣ ጣዕሞቱ ከይበልዕ ገለ፣ ኩሉ ኣብኡ ጥራሕ ኢኻ ትረኽቦ። ሰራሕተኛ ኣብታ ናይ ዕረፍቲ 2 ሰዓት ገለ ናይ ምሳሕ ግዜኡ ምስ ተፈደሰ ገለ፣ በቃ ከየላገሰ ኣብ ስፍራ ጸሎት፣ ከየላገሰ ቸርች ስለ ዘሎ ኣይኮነን ዘላግስ። ነገር ግን በቃ መጸለዪ ኣብ ገዛ ዝጽሊ ኣሎ። ዝበዝሐ ግዜ ኣብቲ ቸርች እዩ ዝጽሊ ሰብ። ኣብ ቸርች ናይ ግሊ ኩሉ ሳዕ ክፉት እዩ። መመጺኡ ሰብ በቃ ናይ ግሉ ክጽሊ ምልእ ኢሉ ኢኻ ትረኽቦ ኩሉ ሳዕ። የሱስ ክርስቶስ ጎይታ እዩ። ናይ ግድን ቸርች ምምጻእ እውን ኣይኮነን። ነገር ግን ወላ ኣፍታ ናይ ግሊ ገዛኻ፣ ናይ ግሊ ህይወትካ፣ ናይ ጸሎት ህይወት ናይ ግድን የድልየካ። ምኽንያቱ ቀረባ ህይወትካ እግዚኣብሔር እዩ። ምስ ቀረባ ህይወትካ ከተዕልል፣ ግዜ ከተሕልፍ ክትክእል ኣለካ። ጸሎት ማለት ግዜ ምሕላፍ ማለት እዩ። ምዕላል ማለት እዩ። ምዝርራብ ምስ እግዚኣብሔር ማለት እዩ። ድሕር ዳ ተዘራረበሉ ምስ እግዚኣብሔር ዘይብልካ ግዜ ኮይኑ፣ እግዚኣብሔር ድማ ክገብር ደሊ፣ ግን ክገብር ኣይክእልን እዩ። ንምንታይ? ስለ ዘይትጽሊ። ሓጎስኩም ምሉእ ምእንቲ ክኸውን ጸልዩ። ስለ ዘይለመንኩም ኢኹም ዘይተቐበልኩም ዘለኹም ኢልና። ዘይተቐበልኩሞ ምኽንያታት እንድሕር ሃልዩ፣ እንድሕር ደኣ ዘይተቐበልኩን ዘይረኸብኩን ገለ ንብሎ ነገር እንድሕር ደኣ ሃልዩ፣ ስለ ዘይጸለኹም። ኤኒወይ፣ ንምንታይ ጸሎት ከኒ፣ ሕቶ ከይፈጥረልኩም፣ ማለት ንጽሊ እንዲና ገለ ከይትብሉ፣ ያ፣ ንጽሊ እንዲና፣ ክብሪ ንኣምላኽ። ንምንታይ ጸሎት ይዳናገ ወይ ድማኒ ካልእን ዝኣመሰለ ኸኣ ደሓን ካልእ ግዜ ክንርኢ ኢና። ሕጂ ናብኡ ሕቶ ኣይምጻእኩም። ጃስት ዝብለኩም ጥራሕ ስምዑ። የሱስ ክርስቶስ ጎይታ እዩ። በዚ ጸሎት ጥራሕ ንንቃሕ። ጸሎት ግን ኣድላይ ነገር ምዃኑ፣ ጸሎት ድማ ምስ ኣምላኽ ምዝርራብ ምዃኑ፣ ንኣምላኽ ቅረብዎ ኢልና። ኣምላኽ ድማ እንታይ ክገብረኩም እዩ? ክቐርበኩም እዩ። ጸሎት ማለት ምስ እግዚኣብሔር ምዝርራብ ማለት እዩ። ትቐርቦ ይቐርበካ፣ ትዛረቦ ይዛረበካ። ጸውዓኒ እሞ ኣነ ድማ ክመልሰልካ። ትቐርቦ ይቐርበካ። ቀረቡኒ ኢሉ፣ ኣነ ድማ ክቐርበኩም እዩ። ንኣምላኽ ቅረቦ፣ ቅረቦ። ብምንታይ ኢኻ ትቐርቦ ንእግዚኣብሔር? ብጸሎት ኢኻ ትቐርቦ። ብጸሎት ትጽሊ ናብ እግዚኣብሔር፣ ትጽሊ፣ ኣፍካ ትኸፍት ኣብ ቅድሚ እግዚኣብሔር። እግዚኣብሔር ብጸሎት ክትቀርቦ ከለኻ እግዚኣብሔር ድማ ይቐርበካ። ህልውንኡ ድማ ኣባኻ እንዳዓዘዘ፣ እንዳበዝሐ፣ ቅብኣቱ፣ እቲ ህልውንኡ፣ እቲ ሓፊስ ዝኾነ ክብሩ ኣብ ህይወትካ እንዳዓዘዘ ይመጽእ። የሱስ ክርስቶስ ጎይታ እዩ። መዝሙር ከምኡ ኢሉ ኣሎ። ንእግዚኣብሔር ኢሉ፣ ንእግዚኣብሔር ጸውዕዎ፣ ብሓቂ ንእግዚኣብሔር ጸውዕዎ። መዝሙር 145፣ ሶሪ፣ ረሲዐያ ኣለኹ መስለኒ። እግዚኣብሔር ነቶም ዝጽውዕዎ ቀረብኦም እዩ እያ ትብል ሳውን። 45:18። እግዚኣብሔር ንዝጽውዕዎ ኩሎም፣ ብሓቂ ንዝጽውዕዎ ኩሎም ቀረብኦም እዩ ይብለና። እግዚኣብሔር ንዝጽውዕዎ ኩሎም፣ ብሓቂ ንዝጽውዕዎ ኩሎም ቀረብኦም እዩ። ክብሪ ንኣምላኽ ይኹን። እግዚኣብሔር ንዝጽውዕዎ ማለት ንዝጽልዩ ኣብ ቅድሚኡ እግዚኣብሔር ድምፆም ንዘስምዑ ኣፎም ናብ ዝኸፍቱ እግዚኣብሔር ንዕኦም ሲ ቀረብኦም እዩ። ንምንታይ? እግዚኣብሔር ንሕዳ ቀሪብካዮ ዝቐርበካ ኣምላኽ ስለ ዝኾነ። ንስኻ ክትቀርቦ ትደሊ፣ ንሱ ክርሕቕ ዝደሊ ኣምላኽ ኣይኮነን። ንምንታይ ኣምላኽ ርሒቕኒ እንድሕር ኢልካ? ስለ ዘይጸለኻ። ድሕሪ ርሒቕኒ ኣምላኽ ገለ ዝብል እንድሕር ሃልዩ፣ ገለ ኣምላኽ ንምንታይ እንድሕር ዳ ርሒቕኒ ወይ ድማ ከምዝን ከምትን ኢልና ኣብ ቅድሚ እግዚኣብሔር ነጉረምርሞ ነገር እንድሕር ዳ ሃልዩ፣ ኣብ ቅድሚ እግዚኣብሔር ኣይኮንናን ክነጉረምርም ዝግባአና፣ ኣብ ቅድሚ ገዛእ ርእስና ኢና ከነመልክት ዝግባአና። የሱስ ክርስቶስ ጎይታ እዩ። እግዚኣብሔር እንድሕር ዳ ደይቀረበኒ ንብል ሃሊና፣ እግዚኣብሔር ድማ ስለ ዘይቀረብካዮ። ቅረብዎ ንእግዚኣብሔር ክቐርበኩም እዩ ዝብለና መጽሓፍ ቅዱስ። ብጸሎት ክትቀርቦ ከለኻ፣ ብጸሎት ግዜ ክትሕልፍ ከለኻ ምስ እግዚኣብሔር፣ እግዚኣብሔር ድማ ናባኻ ገጹኻ እንዳቐረበ፣ መተዓልልትኻ እንዳኾነ ይመጽእ፣ መዛርብትኻ እንዳኾነ ይመጽእ፣ መማኽርትኻ እንዳኾነ ይመጽእ። የሱስ ክርስቶስ ጎይታ እዩ። ከም መጠን ዝቐረብካዮ፣ ከም መጠን ግዜ ዘሕለፍካ ምስኡ፣ ከም መጠን ዘዕለልካዮ፣ ከም መጠን ኣፍካ ዝኸፈትካ ኣብ ቅድሚ እግዚኣብሔር፣ ከም መጠኑ ድማ እግዚኣብሔር ካ ይዛረበካ። የሱስ ክርስቶስ ጎይታ እዩ። በለዓም ሓደ ግዜ፣ ናይ በለዓም ታሪክ ኣለና መጽሓፍ ቅዱስ። በለዓም ነቢይ ነይሩ፣ መጀመርያ ናይ እግዚኣብሔር ነቢይ ነይሩ። ስለዚ ንፉዕ ናይ እግዚኣብሔር ነቢይ፣ ብፍላይ ኣነ ዝገርመኒ ቅብኣቱ ማዕረ ክንደይ ሓያል ቅብኣት፣ ክቡር ዝኾነ ቅብኣት ከም ዝነበሮ፣ ሓንቲ ቃል እንድሕር ዳ ተዛሪቡ ሲ ኣብ ምድሪ ኣይትወድቕን እያ ቃሉ። ሓንቲ ቃል ተዳ ተዛሪቡ፣ እቲ ንጉስ ካብ ምንታይ ንላዕሊ፣ ካብ ሰራዊቱ ንላዕሊ ሲ ንሓደ በለዓም መሪፁ፣ ንሓደ በለዓም መሪፁ ካብ ሰራዊቱ ሙሉእ፣ ካብ ክንደይ ሰራዊት ዘለዎ ምስኪናትን ዕሉማትን ኣብ ክንደይ ሰልፊ ዝተጋጠሙ ሲ፣ ካብ ኣፍራሱን ኣፅዋሩን ሲ ንሓደ በለዓም መሪፁ፣ ንሓደ በለዓም። እስኻ ተተዛሪብካ ቃልካ ምድሪ ይወድቕኒ እሞ በጃኻ ንዓ ኢልዎ። ነዚ ክገጥመኒ ኣብ ቅድመይ ቆይሙ ዘሎ ሰራዊት ሲ ምእንቲ ክስዕር ሲ ቃል ክትዛረብ ኢልዎ። ቃል ክትዛረብ። ስም እግዚኣብሔር ይባረኽ። ቀሊል ሰብኣይ ኣይኮነን ነይሩ። ወርኡ ክሳዕ፣ ብፍላይ እቲ ዝነበሮ ኪሎ ሜተር ገለ ክፅሕፍዎ ከለዉ ሲ፣ ከምዚ 12 ለይቲ እቶም ዝመፅዎ ልኡኻት 12 ለይቲ እንዳሓደሩ ከም ዝመፅዎ፣ ናይ 12 ለይቲ ምዃኑ ትግዕዞ ዝነበረ፣ እቶም ልኡኻት ካብቲ ንጉስ ዝመፅዎ ንበለዓም ክንድኡ ዓይነት ፍልልይ ከም ዝነበሮ ይዛረብ። እቲ ኪሎ ሜተራት ዝነበረ ገለ መፅሓፍ ቅዱስ ዘፅንዑ ሰባት ክዛረቡ ከለዉ ረእይዎ። ስጋዕ ከመይ ወርኡ ከይዱ ነይሩ? ከመይ ዝበለ ናይ ኣምላኽ ሰብ ነይሩ ቅድሚ ውድቀቱ ማለት እየ። እንታይ ዓይነት ህይወት ስለ ዝነበሮ እንድሕር ኢልኩምኒ፣ ናይ ጸሎት ህይወት እዩ ነይርዎ። ምስ እግዚኣብሔር ከይተዘራረበ ሲ ወላ ሓንቲ ነገር ኣይገብርን እዩ። ድምፂ እግዚኣብሔር ከይሰምዐስ ወላ ሓንቲ ነገር ኣይገብርን እዩ። ሓደ ሓዊ ቀዳማይ ከምኡ ኢሉ ጽሒፉ ኣብ ኢንተርነት ሲ ርእዮ ነይረ። ጓለይ ሲ ኦፕሬሽን ክትገብር ድኾነ ጸገም ናይ ውሽጢ ገለ ኢሎማ ኢሉ። ድሓር ፕላስ ድማ ገለ ካብ ናቱ ከዓ እንታይ ምዃና ረሲዐ እያ፣ ሶሪ። ኩሊት ድያ ገለ እያ መሰለኒ እንተዘይተዘጋግየ፣ ደነው ዝኾነ ነገር። ኤኒወይ፣ ክምልኡላ ገለ ሓቲቶሞ። እሱ ከዓ ሓንሳብ ጸንሑ ምስ እግዚኣብሔር ነቲ ዶክተር ኢልዎ፣ ንእግዚኣብሔር ክሓቶ እዮ እሞኒ፣ እግዚኣብሔር እንድሕር ዳ ኢልኒ ክብለኩም እየ፣ ግን ሓንሳብ ተዓጎስኒ፣ ጽባሕ ክመጽእ እየ ኢልዎ ኸይዱ። የሱስ ክርስቶስ ጎይታ እዩ። ንጽባሒቱ ጸልዩ እግዚኣብሔር ከይትገብር ኢልዎ። ስለዚ ከይዱ እግዚኣብሔር ከይትገብር ኢልኒ ኢልዎ። ንምንታይ ገለ ኢሎም ምስ ገርገሩ፣ ድሓን ካልኣይ ቸክ ግበርዋ ተበሎም፣ ካልኣይ ቸክ ገይሮማ ተፈዊሳ። ስም እግዚኣብሔር ይባረኽ። ክብሪ ንኣምላኽ ይኹን። ክብሪ ንኣምላኽ። እስኪ ንእግዚኣብሔር ክብሪ። ኣሜን። የሱስ ክርስቶስ ጎይታ እዩ። በለዓም ድማ ልክዕ ከምዚ ዓይነት ህይወት ዝነበሮ እዩ። መጺኦም ምስ ሓተትዎ ሲ ገለ ምስ ተዛረብዎስ በቃ ጸላኢ ድዩ ገለ ኢሉ ኣይተላዕለን። እንታይ ዳ ኢሉ? ንእግዚኣብሔር ክሓቶ። ቅድም ሓንሳብ ኣብዚ ጽንሑ ምሳይ ሕደሩ፣ ጽባሕ ንግሆ እግዚኣብሔር እንታይ ከም ዝብለኒ ክነግረኩም ኢሉ። ምልእቲ ለይቲ ምስ እግዚኣብሔር ግዜ ክሕልፍ ክጽልይ ሓዲሩ። እግዚኣብሔር ድማ ከይትኸይድ ኢሉ ኻ ተዛሪቦ። ከመይ ዓይነት ህይወት ነይሩ? ሓንቲ ቃልሲ እግዚኣብሔር ከይበሎ ዘይገብር፣ እግዚኣብሔር ከይተዛረቦ ዘይከይድ፣ ስጋዕ ከምዚ ዓይነት ጽኑዕ ናይ ጸሎት ህይወት ወይ ድማ ምስ እግዚኣብሔር ምዝርራብ ከምዚ ሰፊሕ ዝኾነ ህይወት ዝነበሮ ሰብኣይ ነይሩ። እቲ ቅብኣት ዝመፀ፣ እቲ ሓይሊ ዝነበረ ኣብኡ ሲ ስቕ ኢሉ ይኮነን። ኣብኡ ዝነበረ ቅብኣት፣ ኣብኡ ዝነበረ ሓይሊ፣ ካብ ብዙሓት ሰራዊት ሓደ በለዓም ዝምረፅ ዝነበረስ ስቕ ኢሉ ይኮነን። በለዓም ተመሪፁ ስጋዕ ከምኡ ይኮነን ዘዛርብ ነይሩ። ስጋዕ ከምኡ ዘዛርብ ሲ ስቕ ኢሉ ይኮነን። ናይ ጸሎት ህይወት ነይርዎ። ኣፍ እግዚኣብሔር ይሓትት፣ ይጥይቕ፣ ምስ እግዚኣብሔር ይዘራረብ። ክብሪ ንኣምላኽ ይኹን። ዳዊት እውን ከምኡ ዓይነት ህይወት ነይርዎ። ድሓር ካልኣይ ግዜ ከዓ እንታይ ዝበሃል ገይሮሞ ከይዶም፣ ድሓር ነቲ ንጉስ ኖ ኢልና ኢሎም ምስ ነገርዎ፣ ካልኣይ ከዓ ተመሊሱ፣ መሊሱ ከዓኒ፣ ኤኒወይ፣ ቁሩብ ኣብቲ ልቡ ከም ተነቓነቐ ኣብቲ ካልኣይ ነስተውዕል ማለት እዩ። ብዛዕባ በለዓም ኣይኮንኩን ክዛረብ፣ ስለዚ ኩላ ክነግረኩም ኣይክእልን እየ። እንታይ ዝበሃል፣ ኤኒወይ፣ ግን እሲ ይኮነ እቲ ትምህርተይ ዝሓሰብኮ ብዛዕባ ጸሎት ስለ ዝኾነ፣ ሰፋሕ ስለ ዝኾነ እታ ርእስቲ። ኤኒወይ፣ ግን ኣብዚ ሰዓት እዚ በለዓም ቅድሚ ምውዳቑ ዝነበረ ህይወቱ ግና ከመይ ዓይነት ሰፊሕ ናይ ጸሎት ህይወት ግን ነይርዎ። ከመይ ዓይነት ምስ ኣምላኽ ምዝርራብ ከም ዝነበሮ ግን ረእይዎ። እግዚኣብሔር ድማ በቃ ዝሓተቶ ይምልሰሉ፣ ዝተዛረቦ ይዛረቦ። ክብሪ ንኣምላኽ ይኹን። ንምንታይ? በቃ እግዚኣብሔር ከይሓተተ፣ ኣፍ እግዚኣብሔር ከይሓተተ፣ ምስ መተዓልልቱስ እግዚኣብሔር እዩ፣ መማኽርቱስ እግዚኣብሔር እዩ፣ ግዜ ዘሕልፍሲ ምስ እግዚኣብሔር እዩ። በቃ ምልእቲ ለይቲ እግዚኣብሔር ክሓቶ እየ፣ ኣብዚ ሕደሩ ጽባሕ ንግሆ ምልእቲ ለይቲ ክሓትት፣ ምስ እግዚኣብሔር ክዕልል፣ ምስ እግዚኣብሔር ክዘራረብ፣ ክጽልይ ሓዲሩ መልሲ ኸዓ ተቐቢሉ ወፂኡ። የሱስ ክርስቶስ ጎይታ እዩ። ጸሎት ማለት ምስ እግዚኣብሔር ምዕላል ማለት እዩ። ምስ እግዚኣብሔር ምዝርራብ ማለት እዩ። ምስ እግዚኣብሔር ግዜ ምሕላፍ ማለት እዩ። ናይ ብሕቲ ግዜኻ ክኸውን ይኽእል ወይ ድማ ብሕብረት ክኸውን ይኽእል። ነገር ግን ምስ እግዚኣብሔር ግዜ ምሕላፍ፣ ምስ እግዚኣብሔር ምዝርራብ ማለት እዩ። ክንዛረብ ከለና ኣብ ሃዋህው ኣይኮና ንዛረብ። ክንጽልይ ከለና ኣብ ንፋስ ኣይኮና ንጽሊ። ንዘይፍሉጥ ኣይኮናን። ብግምት ይኸውን ዶ ኣይከውንን፣ ተሎ ሰምዓና ተዘየለ ኸዓ ገለ ከምኡ ይኮና። እግዚኣብሔር ከም ዘሎ ርግጽ፣ እግዚኣብሔር ከም ዝሰምዓና ርግጽ፣ ኣብ ኣእዛኑ ከም ዝበጽሕ ጸሎትና ርግጽ እዩ። ስም እግዚኣብሔር ይባረኽ። ንመልሲ ጸሎትና ድማ ንሱ ኸዓ እሙን እዩ። ክብሪ ንኣምላኽ ይኹን። እዚ መጽሓፍ ቅዱስ ዝነግረና። ርብቃ እውን ከምኡ ዓይነት ህይወት ከም ዝነበራ መጽሓፍ ቅዱስ ይነግረና። ርብቃ ብዘፍጥረት ኣለና እቲ ታሪኽ። ኣብ ዘፍጥረት ከም ንረኽቦ ናይ ጸሎት ህይወት ነይርዋ። ንፍዕቲ ናይ ጸሎት ህይወት ዝነበራ ሰብ ስለ ዝነበረት ሓደ ግዜ ዝኾነ ናይ ጥንሲ ነገር ክልቲኦም ይስሐቅን፣ ኣሜን፣ ያዕቆብን ኤሳውን ኣብ ከብዳ ክጋጨዉ ከለዉ፣ ክጋላበጡ ከለዉ ሰላም ስጋዕ ተስእን ምስ ኮነት፣ እንታይ ስጋዕ ከምዚ ዝኸውን እንተ ደኣ ኮይነሲ ንምንታይ ብህይወት ይነብር፣ ንምንታይ ከይገብር ኣለኹ ኢላ ናበይ ከይዳ ይብለና መጽሓፍ ቅዱስ። ክትጽሊ ናብ እግዚኣብሔር ከይዳ፣ ገጽ እግዚኣብሔር ክትደሊ። ስም እግዚኣብሔር ይባረኽ። ናብ ካልእ ኣይኮነትን ከይዳ። ናበይ ከይዳ? ዝኾነ ይኹን ኣጋጢሟስ በቃ መተዓልልቲ ኣለዋ፣ መዛርብቲ ኣለዋ። ክብሪ ንኣምላኽ ይኹን። መተዓልልቲ፣ መማኽርቲ፣ መዛርብቲ ግዜ ተሕልፈሉ ስለ ዘለዋ ናብ እግዚኣብሔር ከይዳ። ንምንታይ ከምዚ ይኸውን ኢላስ ክትጥይቕ ናብ መን እያ ትኸይድ? ናብ እግዚኣብሔር። ክብሪ ንኣምላኽ ይኹን። ስለዚ ምስ እግዚኣብሔር ግዜ ክትሕልፍ ጀሚራ፣ ምስ እግዚኣብሔር ክትዘራረብ ጀሚራ፣ ምስ እግዚኣብሔር ትጽሊ ትጽሊ። እግዚኣብሔር ድማ ኩሉ ምስጢር ከም ዝነገራ መጽሓፍ ቅዱስ ይነግረና። ብዛዕባ ጽባሕ ንግሆ እቶም ቆልዑት ከመይ ክኾኑን ምዕባዮምን ምንኣሶምን ኣበይን እንታይን ከመይን ኩሉ ከም ዝነገራ መጽሓፍ ቅዱስ ይነግረና። እግዚኣብሔር መዛርብታ ስለ ዝነበረ፣ እግዚኣብሔር መተዓልልታ ስለ ዝነበረ፣ ግዜ ምስ እግዚኣብሔር ተሕልፍ ስለ ዝነበረ። ተዘይትጽሊ ነይራ ምስ ረኸበቶ ነይራ እዚ ምስጢር እዚ ኣይምረኸበቶን ነይራ። ተዘይትጽሊ ነይራ በቃ እንዳተናወጸት ከምኡ ኢላ ምነበረት ነይራ። ክሳዕ ትሓርስ በቃ ከምኡ ኢላ ዝነበረት ነይራ። እንዳተናወጸት ወላ ንዳሕራይ እውን ከመይ እዮም ክኾኑ ኣበይ እንታይ ገለ ትፈልጦ ነገር የብላን። ሱቕ ኢላ ከም ሃሰሰ ለባም ሱቕ ኢላ ምኸደት ነይራ። ነገር ግን ስለ ዝጸለየት ግን ምኽሪ ኣምላኽ ረኺባ። ምስ እግዚኣብሔር ግዜ ስለ ዘሕለፈት ግና ናይ እግዚኣብሔር ነገር ኣብ ህይወታ ረኺባ። ናይ መጻኢ ነገር ክትፈልጥ ከተስተውዕል ክኢላ። የሱስ ክርስቶስ ጎይታ እዩ። ስለ ዝጸለየት። ተዘይትጽሊ ነይራ ግን ወላ ሓደ ነገር ኣይምገበረት፣ ኣይምረኸበትን ነይራ። መጽሓፍ ቅዱስና ጸዋዕኒ እሞ ክመልሰልካ እዩ ዝብል። ዘይትፈልጦ ዓብይን ስውርን ነገር ድማ ክነግረካ እዩ። ድሕሪ ዘይጸዊዕካዮ ግና እግዚኣብሔር ድማ ኣይምልሰልካን እዩ። ተዘያድሂኻዮ ግና እግዚኣብሔር ድማ ወላ ሓንቲ ነገር ከም ዘይብል እዩ መጽሓፍ ቅዱስ ዝነግረና። ዘይተቐበልኩም ስለ ዘይለመንኩም ኢልና። ኢቭን ኣገልገልቲ ክህልውን ዘይክህልውን፣ ቤተ ክርስቲያን ክትዓብን ክትንእስን፣ እግዚኣብሔር ክትዓቢ ዶ ቤተ ክርስቲያን ይደልያ? እግዚኣብሔር ኣገልገልቲ ክበዝሑ ደልዮም ዶ? እንታይ ዳ ፈሪሕኩሞ ኣለኹም ዶ? እግዚኣብሔር ኣገልገልቲ ክበዝሑ ደሊ፣ ቤተ ክርስቲያናት ክበዝሓ ይደሊ፣ ቤተ ክርስቲያናት ክዓብያ ይደሊ። ክብሪ ንኣምላኽ ይኹን። ማሕበር ኣካሉ እንዲ ሓቀይ ግን እንታይ ኢልና? ኣገልገልቲ ምእንቲ ክህልውሲ ጸልዩ ኢልና መጽሓፍ ቅዱስ። ኣብ ኢድ ጸሎት ምዃኑ ኩሉ ነገር፣ ኣብ ኢድ ጸሎት ምዃኑ ኩሉ ነገር መጽሓፍ ቅዱስ ይነግረና። ድሕር ዳ ዘይጸሊኻ ግን ዝኸውን ነገር ወላ ሓደ ነገር የለን። እግዚኣብሔር ፍቓዱ ስለ ዝኾነን እግዚኣብሔር ፍቓዱ ስለ ዘይኮነን ኣይኮነን። እግዚኣብሔር ነቲ ፍቓዱ እውን ክትጽሊ የድልየካ። ድሕር ዳ ዘይጸሊኻ ዝኸውን ነገር የለን። እግዚኣብሔር ፍቓዱ እዩ ክትሕጎስ። እግዚኣብሔር ፍቓዱ እዩ ኣገልገልቲ ክህልው። እግዚኣብሔር ፍቓዱ እዩ ቤተ ክርስቲያን ክትዓቢ። እግዚኣብሔር ፍቓዱ እዩ ብኩሉ ነገር ባህ ክብለካ፣ ብኩሉ ነገር ክትባረኽ፣ ብኩሉ ፍቓዱ ክትመላለስ፣ ሓይልኻ ክትድልብ፣ ክትብርትዕ፣ ክትነፍዕ፣ ብኩሉ ነገር ጽቡቕ ክትህሉ ፍቓድ እግዚኣብሔር እዩ። ነገር ግን ክትጽሊ የድልየካ። እንድሕር ዳ ደይጸሊኻ ግን ፍቓድ እዩ፣ ግን ድኸውን ነገር የለን። ክትጽሊ ከም ዘለካ እዩ መጽሓፍ ቅዱስ ዝነግረና። እቲ ኣነ ዝሓስቦ ዘይተቐበልኩምሲ፣ እቲ ኣነ ክህቦ ዝደሊ ዘይተቐበልኩምሲ ስለ ዘይለመንኩም እዩ ዝብለና መጽሓፍ ቅዱስ። ስለ ዘይጸለኹም እዩ ዝብለና መጽሓፍ ቅዱስ። ኩሉ ኣብ ኢድ ጸሎት ምዃኑ እዩ መጽሓፍ ቅዱስ ዝነግረና። ኩሉ ኣብ ኢድ ጸሎት እዩ እስኪ በሎ መጽሓፍ፣ ነቲ ጎንኹም ዘሎ። ኩሉ ኣብ ኢድ ጸሎት እዩ። ደጊምኩም፣ ደጊምኩም በሎ እስኪ። ኣሜን። ኩሉ ኣብ ኢድ ጸሎት እዩ። ስም እግዚኣብሔር ይባረኽ። ኩሉ ነገር ኣብ ኢድ ጸሎት ምዃኑ መጽሓፍ ቅዱስ ይነግረና። ጸሎት ምስ እግዚኣብሔር ምዝርራብ። የሱስ ክርስቶስ እውን ሓደ ግዜ ብዛዕባ ጸሎት ክምህር ከሎ፣ ካብ ሉቃስ 18 ካብ ጥቕሲ 1 እዩ ዝጅምር እቲ ኣርእስቲ። ኣክቹዋሊ ግን ካብ ጥቕሲ 9 ግን ሓደ ኣብነት ገይሩ ድማ ይዛረብ። ካብ ጥቕሲ 9 ካልኣይቲ ኣብነት እያ ትኸውን ደላ። ቅድሚኣ ሓንቲ ኣብነት ተዛሪቡ ኣሎ፣ ናይቲ ጨካን ፈራድን ገለ እንዳገበረ። ድሓር ድማኒ ናይ ሓደ ተጋውን ሓደ ፈሪሳውን እንዳበለ ድማኒ ካብ ጥቕሲ 9 ጀሚሩ ከዓኒ ብዛዕባ ጸሎት ድማ ይዛረብ። ጸሎት ማለት ምስ እግዚኣብሔር እንታይ ምግባር ማለት እዩ? ምስ እግዚኣብሔር ምዝርራብ ማለት እዩ። ምስ ኣብ ጎንኻ ዘሎ ወይ ድማ ምጥምማት ወይ ምስ ካልእ ማለት ኣይኮነን። ወይ ምውድዳር ማለት ወይ ካልእ መልክዕ ዘለዎ ነገር ኣይኮነን። ምስ እግዚኣብሔር ምጥምማት ወይ ድማ ምስ እግዚኣብሔር ምዝርራብ ማለት እዩ። ምስ እግዚኣብሔር። የሱስ ክርስቶስ ጎይታ እዩ። ስለዚ እቲ ፈሪሳዊ ክጽሊ መጺኡ ኢልና፣ እቲ ተጋዊ ድማ ክጽሊ መጺኡ። ክልቲኦም። ድሓር እቲ ፈሪሳዊ ቅድም ክጽሊ ከሎ እንታይ ኢሉ ብለና? ብልቡ በቃ፣ ብልቡ እንታይ ኢሉ ጽሊ ነይሩ ኢሉ? ከምዚ ተጋዊ እዚ ስለ ዘይኮንኩ፣ ከምዚ ዘማዊ ሓጥእ ዝኾነ ኣበሰኛ ከምኡ ስለ ዘይኮንኩ፣ በቃ ኣብ ሰሙን ክልተ ግዜ ይጸውም፣ መቦይን ዕሽረይን ድማ ኩሉ ግዜ ይህብ፣ በቃ ከምዚ ስለ ዝገበርካንስ በቃ መስግነካ ኣለኹ ገለ ኢሉ ኸይዱ። በቃ እቲ ጸሎቱ ምስ መን እዩ ነይሩ ምውድዳሩ? ምስቲ ኣብ ጎኑ ዘሎ፣ ምስቲ ኣብ ጎኑ ዘሎ ምስ እዩ ነይሩ ምውድዳሩ። እቲ ጸሎቱ ሲ ምስ እዩ ምጥምማቱ፣ ምስ እዩ ምውድዳሩ ዳ ነይሩ እምበረይ ምስ እግዚኣብሔር ኣይኮነን ነይሩ። ምስ እግዚኣብሔር ኣይኮነን። ኣብ ቅድሚ እግዚኣብሔር ኣይኮነን ቀሪቡ። ኣብ ቅድሚ መን እዩ ቀሪቡ? ብኻልእ ኣዘራርባ ኣብ ቅድሚ እቲ ካልኣይ ዝነበረ ተጋዊ ኣብ ቅድሚ እዩ ድጽሊ ነይሩ። ኣብ ቅድሚ እግዚኣብሔር ኣይኮነን ድጽሊ ነይሩ። ምውድዳሩ በቃ ጸሎት ምውድዳር ገይርዎ፣ ምውድዳር ገይርዎ በቃ። ስለዚ እዚ ኤክስ ተዋሂቡ፣ ዓቢ ኤክስ። የሱስ ክርስቶስ ጎይታ እዩ። ናይቲ ሓደ ከዓ ንክጽሊ መጺኡ። እቲ ተጋዊ ከዓ ክጽሊ ከሎ ብለና መጽሓፍ ቅዱስ በቃ ኣፍ ልቡ እንዳወቕዐ፣ ወላ ቅንዕ ኢሉ ንሰማይ ክርኢ እውን በቃ ኣይደፈረን። በቃ ብፍርሃት እግዚኣብሔር። ክብሪ ንኣምላኽ ይኹን። የሱስ ክርስቶስ ጎይታ እዩ። ጸሎት መልክዕ ኣለዎ። እስኪ በሎ እቲ ጎንኹም ዘሎ። ቅርጺ ኣለዎ። እንደገና ቅርጺ ኣለዎ። ክብሪ ንኣምላኽ ይኹን። ቅርጺ ኣለዎ፣ መልክዕ ኣለዎ። ክብሪ ንኣምላኽ ይኹን። የሱስ ክርስቶስ ጎይታ እዩ። በቃ ብፍርሃት እግዚኣብሔር። ቅርጺ ክብል ከለኹ መቸም ካልእ ከይትርድና ማለት ከምዚ ኢልካ ኢድካ እግርኻ ገለ ማለት ኣይኮንኩን። ከምዚ ከምኡ ኢና ንፈልጥ። ሓቀይ ክትጽሊ ከለኻ ኢድካ ከምዚ ጌርካ ወይ ገለ ወይ ከምዚ ኢልካ ወይ ገለ። ኤኒወይ ድሓር ካልእ ግዜ ክንርኢ ኢና። የሱስ ክርስቶስ ጎይታ እዩ። እዚ ኮነ ጸሎት ማለት ከም ልብኻ ጌርካ ከምቲ ተረዳእካ ኣብ ቅድሚ ኣምላኽ ክትጽሊ እግዚኣብሔር ፍቓድ እዩ። ቅርጺ ክብል ከለኹ ግን እሱ ማለት ኣይኮንኩን። ልብኻ ግን ብፍርሃት እግዚኣብሔር ዝመልአ፣ ብጽምኣትን ብቕንኣትን እግዚኣብሔር ብኸምዚ ዓይነት ቅርጺ ብኸምዚ ዓይነት መልክዕ ክትጽሊ ከለኻ ማለት እየ። የሱስ ክርስቶስ ጎይታ እዩ። ብኸምዚ ዓይነት ክጽሊ ከሎ ግና እግዚኣብሔር ድማ ሰሚዕዎ። በቃ ንዓይ ንሓጥእ ሰብ ኣድሕነኒ እንዳበለ ኣብ ቅድሚ እግዚኣብሔር ይጽሊ ነበረ ይብለና። የሱስ ክርስቶስ ጎይታ እዩ። እዚ ድማ እቲ ተጋዊ ድማ ካብቲ ፈሪሳዊ ጸዲቑ ኸደ ናብ ገዝኡ ይብለና። መኖም ጸዲቑ፣ መኖም ተቐቢሉ ሓይሊ ጸሎት ወይ ድማ ናይ እግዚኣብሔር ነገር ምዝርራብ ማለት እንዲ ምስ እግዚኣብሔር፣ ምስ እግዚኣብሔር ተዘራሪቡ ጸሎቱ ተሰሚዑ ወይ ድማ ተቐቢሉ መልሲ ጸሎቱ ዝኸደ መን ይብለና? እቲ ተጋዊ ወይ ድማ እቲ ሓጥእ፣ እቲ ረሲእ ዝበሃል ንሱ ተቐቢሉ ጸሎት ከይዱ። እቲ ፈሪሳዊ መጽሓፍ ቅዱስ ዝምህር መምህር መጽሓፍ ቅዱስ ዝፈልጥ ንሱ ዓቢ ኤክስ ተዋሂቡ ከይዱ። ወላ ሓንቲ ነገር ኣብ ቅድሚ እግዚኣብሔር ኣይተሓስበሉን። ኣብ ቅድሚ እግዚኣብሔር ስቕ ኢሉ ግዜኡ ኣሕሊፉ፣ ንኸንቱ ግዜኡ ኣሕሊፉ። ምኽንያቱ ጸሎት ምውድዳር ገይርዎ። ጸሎት ምስ እግዚኣብሔር ምዝርራብ ደኣ እምበር ጸሎት ምውድዳር ማለት ኣይኮነን። ጸሎት ምውድዳር ማለት ኣይኮነን። ጸሎት ምስ እግዚኣብሔር ምዝርራብ እዩ። የሱስ ክርስቶስ ጎይታ እዩ። እግዚኣብሔር ምስኡ ክትዘራረብ ከለኻ ድማ እግዚኣብሔር ድማ መልሲ ጸሎት ከዓ ይህበካ። እግዚኣብሔር ምዝርራብ ምስኡ ስለ ዝኾነ ይምልሰልካ፣ ይባርኸካ፣ እግዚኣብሔር ይርከበልካ። እስኪ ካልኣይ ድማ ጸሎት ማለት እንታይ ማለት እዩ? ጸሎት ማለት ድማ ልብኻ ምፍሳስ ማለት እዩ። ቀዳማይ ጸሎት ምስ እግዚኣብሔር ምዝርራብ ኢልናዮ። ካልኣይ ድማ እዚአን ክልቲአን ጥራሕ ክንርእየን ፈትየ። ጸሎት ልብኻ ምፍሳስ ማለት እዩ። ጸሎት ማለት ልብኻ ምፍሳስ ማለት እዩ። ጸሎት ምዝርራብ፣ ኦኬ። ጸሎት ድማ ልብኻ ምፍሳስ። መዝሙር ዳዊት 62:8። 62:8። መዝሙር 62:8። ኣቱም ህዝቢ፣ ኣቱም ህዝቢ ኩሉ ግዜ ብኡ ተወከሉ፣ ልብኹም ኣብ ቅድሚኡ ኣፍስሱ። መዕቆቢና ኣምላኽ እዩ ይብል። ክብሪ ንኣምላኽ ይኹን። መዕቆቢና ኣምላኽ እዩ። ግን ልብኹም፣ ኣቱም ህዝብታት፣ ልብኹም ኣብ ቅድሚኡ፣ ኣቱም ህዝቢ ልብኹም ኣብ ቅድሚኡ ኣፍስሱ ኢሉና። ልብኹም ኣብ ቅድሚኡ ኣፍስሱ። ጸሎት ማለት ልብኻ ምፍሳስ ማለት እዩ። ሕሩይ ሕሩይ ዝኾነ ቃላት ምምጻእ ማለት ኣይኮነን። ጸሎት ማለት ልብኻ ከም ዘለዎ ልብኻ ምፍሳስ ማለት እዩ። ብጽቡቕ ዝኾነ ቃል ክኸውን ይኽእል፣ ከምዚ ዝተንኮላለፈ ቃላት ክኸውን ይኽእል፣ ናይ ዘረባ ክእለት ክህልወካ ክእል ይኸውን፣ ዘይብልካ እውን ክትከውን ትኽእል። ከመይ ጌርካ ክትገልጾ ከም ዘለካ ዝጠፍኣካ ሰብ ክትከውን ትኽእል፣ ግን ኣብ ልብኻ ሓደ ነገር ዘለካ ክትከውን ትኽእል። ነገር ግን በቲ ዘለካ ክትዛረብ ክትክእል ከለኻ፣ ማለት ልብኻ ብቓላትካ እውን ስለ ዝግለጽ ማለት እዩ። ልብኻ ከተፍስስ ከለኻ ማለት እዩ። ብኻልእ ኣዘራርባ ልብኻ ከተፍስስ ከለኻ እዚ ጸሎት ይበሃል። ልብኻ ከተፍስስ እንድሕር ዳ ደይክኢልካ፣ ልብኻ እምኒ ኮይኑ ከም ዝኣተኻዮ እንድሕር ዳ ወፂኻ፣ ኣምላኽ ወደየ እንታይ ኢሉ? ልብኻ ሃበኒ ኢሉ። ኣምላኽ ልብኻ እዩ ዝደሊ። ኣምላኽ ልብኻ እዩ ዝደሊ። ኣብ ጸሎት ክትመጽእ ከለኻ ልብኻ ክትህቦ፣ ልብኻ ከተፍስሰሉ እዩ ዝደሊ እግዚኣብሔር። ልብኻ ከተፍስሰሉ፣ ልብኻ ክትህቦ፣ ቃላትካ ክትህቦ ኣይኮነን። ከምዚ ንሰብ ኦኬ ብቓላትና ንዕሽዎ ንኸውን፣ ንኣምላኽ ግን ብቓላትና ኣይንዕሽዎን ኢና። እግዚኣብሔር ኣምላኽ ናይ ልቢ ኣምላኽ እዩ። ልብን ኮላሊትን ዝምርምር ናይ ልቢ ኣምላኽ እዩ። ስለዚ እግዚኣብሔር እንታይ እዩ ዝደሊ? ልብኻ እዩ ዝደሊ። ልብኻ ካልእ ከሎ ቃላትካ ካልእ እንድሕር ተዛሪቡ፣ ኣምላኽ እታ ናይ ልብኻ እዩ ዝሰምዓ፣ እታ ቃላትካ ኣይኮነን ዝሰምዓ። የሱስ ክርስቶስ ጎይታ እዩ። ምኽንያቱ ጸሎት ማለት ልብኻ ኣብ ቅድሚ እግዚኣብሔር ምፍሳስ ስለ ዝኾነ። ቀዳማይ ሳሙኤል ናይ ሃና ጸሎት ኣለና። ጽቡቕ ዝኾነ መግለጺ ዲፊኒሽን ናይ ጸሎት ኣብኡ ተዛሪባ ኣላ ሃና። ሶሪ፣ ያ። ቀዳማይ ሳሙኤል 1:15። 1:15፣ ኩሉ እቲ ታሪኽ ከነንብቦ ስለ ዘይንኽእል፣ እታ ዝደልያ ጥራሕ ክዛረበላ ስለ ዝደለኹ እየ። በርቲ ታሪኽ ካብ ምዕራፍ 1 ጀሚርኩም ከተንብቦ ትኽእሉ ኢኹም። ኣብኡ ሓደ ነገር ተዛሪባ፣ 15። ንሳ ግና ጎይታይ ኣይፋለይን፣ ኣነስ መንፈሰይ ጓሂ ዝመልአ ሰበይቲ ደኣ እየ። ካብ 14 ዶ ክንብባ? ኤሊ ኸኣኒ፣ ኤሊ ማለት እቲ ካህን ማለት እዩ። ኤሊ ኸኣ ክሳዕ መኣዝ ኢኺ እትሰኽሪ? ወይኒኺ ካባኺ ኣውፅዮ በላ። ንሳ ግና ጎይታይ ኣይፋለይን፣ ኣነስ መንፈሰይ ጓሂ ዝመልአ ሰበይቲ ደኣ እየ። ወይንን ዘስክር መስተንሲ ኣይሰቲኹን፣ ነፍሰይ ደኣ እየ ኣብ ቅድሚ እግዚኣብሔር ኣፍሰስኩ በለቶ። ነፍሰይ ደኣ ኣብ ቅድሚ እግዚኣብሔር ኣፍሰስኩ። እቲ ክሳዕ ሕጂ ዘዛረበኒ ብዝሒ ጓሂ ሓዘንን እዩ እሞ፣ ንዓይኒ ባርያኻ ከም ጓል ብልያል ኣይትረኣየኒ ኢላ መለሰለትሉ። ሽዑ ኤሊ፣ ሶሪ። ሽዑ ኤሊ ብሰላም ኪዲ፣ ኣምላኽ እስራኤል ዝለመንክዮ ልማኖኺ ይሃብኪ ኢሉ መለሰላ እንዳበለ ይዛረበና። ስጋብ ጥቕሲ 15 ካብ 14። ኣብዚ መጽሓፍ ቅዱስ እንታይ ይዛረበና ኣሎ? ናይ ሃና ተዛረበቶ ጽቡቕ ዝኾነ ዲፊኒሽን ወይ ድማ መግለጺ ናይ ጸሎት ተዛሪባ። ጸሎት ማለት ልብኻ ምፍሳስ ማለት እዩ። ውሽጥኻ ከተፍስስ ከለኻ፣ ውሽጥኻ ካልእ እምኒ ኮይኑ ከሎ ወይ ካልእ ነገር ብብዙሕ ነገራት ተታሒዙ ከሎ፣ ቃላትካ ግና በቃ እንታይ ዝበሃል እንድሕር ኮይኑ እግዚኣብሔር ኣይደልን እዩ። ጉሁይ ተሎ እንታይ ግበር እዩ ዝብል? ይጸልይ። ሕጉስ ተሎ ኸዓ ይዘምር እዩ ዝብል። ክብሪ ንኣምላኽ ይኹን። እዚ ማለት እንድሕር ደኣ ጎጉሂና ጥራሕ ክንጽሊ ኣለና፣ ዝጓሃየ ተዘይጸልዩ ግን ጸሎት ዝበሃል ኣይምልከቶን እዩ ማለት ኣይኮነን። የሱስ ክርስቶስ ጎይታ እዩ። ከምኡ ማለት ኣይኮነን። እንታይ ግን ዝዛረብ ዘሎ? ናይ ጓሂ ይኹን ናይ ዝኾነ ይኹን ዝኣሰረካን ዝሓዘካን ዘበለሲ ጸሎት መፍትሕ ስለ ዝኾነ ይጸልይ እዩ ዝብለና ዘሎ። ጸሎት እንታይ ስለ ዝኾነ? መፍትሕ ስለ ዝኾነ፣ ናይ ሓጎስ መፍትሕ ስለ ዝኾነ፣ ናይ ሓጎስ ዘበለ፣ ናይ ዕጋበት ዘበለ፣ ናይ ኩሉ መፍትሕ ስለ ዝኾነ ጸሎት ጉሁይ ተሎስ እንታይ ይግበር ይብለና? ክፍታሕ ምእንቲ፣ ክፍታሕ ምእንቲ፣ ሓጎስ ክረክብ፣ ሰላም ክረክብ፣ እቲ ኣሲርዎ ዘሎ፣ እቲ ኣጉሂዎ ዘሎ፣ እቲ ኣጨኒቕዎ ዘሎ፣ እቲ ብዙሕ ነገር ከቢብዎ ዘሎ ክዝርዘረሉ ክኽእል ምእንቲ ጸሎት መፍትሕ ስለ ዝኾነ ይጸልይ ይብለና። ተዘይኮይኑ እንድሕር ደይጉሂኻስ ደሓን ጸሎት ኣይምልከተካን እዩ ማለት ኣይኮነን። ጸሎት ምዝርራብ ምስ ኣምላኽ ስለ ዝኾነ ኩሉ ሳዕ ምልከተና እዩ። ልብና ክነፍስስ ኣብ ቅድሚኡ፣ ልብና ግሉጻት ኮይና ኣብ ቅድሚኡ በቃ ክንዛረብ እግዚኣብሔር ይደልየና። ስም እግዚኣብሔር ይባረኽ። ኣብ ቅድሚኡ ከምኡ ኮይንና ክንዛረብ ይደልየና። ልብኻ ምፍሳስ ስለ ዝኾነ ጸሎት። ተዘይኮይኑ ግን ዝጓሃየ ዝብል ዘሎ መፍትሕ ናይ ጓሂ ዘበለ ኩሉ ክትፍታሕ፣ ሓርነት ክእወጀልካ፣ ብሓርነት ክትመላለስ ጸሎት መፍትሒ ስለ ዝኾነ፣ ብዘይ ጸሎት ዝኸውን ነገር ስለ ዘየለ፣ ኩሉ ክርስትያን ጸሎት ክለማመድ ክኽእል ኣለዎ። ወላ ትማሊ ዝመጸ ናብ ጎይታ ናይ ግድን ጸሎት ክለማመድ ክኽእል ኣለዎ። ጸሎት ክለማመድ ክኽእል ኣለዎ። ጸሎት እንድሕር ደኣ ደይተለማሚዱ፣ ጸሎት ኣብ ህይወቱ እንድሕር ደኣ ደይብሉ፣ እንዳዓበየ ኣይኮነን ዝኸይድ፣ እንዳንቆልቆለ እዩ ዝኸይድ። ዝኾነ ይኹን ሰብ ምስ ግዜ ወላ እንዳነፍዐ ክኸይድ ጸኒሑ፣ ደሓር ግን ንታሕቲ እዩ ዝኸይድ። ምኽንያቱ ጸሎት ምስ እግዚኣብሔር ምዝራብ፣ ምስ እግዚኣብሔር ግዜ ምሕላፍ እንድሕር ደኣ ደይብልካ፣ ልብኻ ንእግዚኣብሔር ከተፍስሰሉ እንድሕር ደኣ ደይትኽእል ኮንካ፣ ህይወትካ ክኸይድ ኣይክእልን እዩ። ህይወትካ ክኸይድ ኣይክእልን እዩ። ሓይሊ ካበይ ትቕበል? ምስ መን ኮንካ ኢኻ ክትዓይ? ምስ መን ኮንካ ኢኻ ክትመላለስ? ምስ እግዚኣብሔር። እሞ እግዚኣብሔር ብጸሎት እዩ ዝርከብ። የሱስ ክርስቶስ ጎይታ እዩ። ስለዚ ሃና እንታይ ኢላ? ጓሂ ልባ መሪሩ፣ ማለት መባጨዊት ነይራታ፣ ካልኣይታ ተባጭወላ ነይራ፣ ዘይወለድኪ ኢላ ብዙሕ ነገር ነይርዋ። ደሓር ድማ ጓሂ ብሰንኪ እዚ ልባ መሪሩ። እግዚኣብሔር ይፈትዋ ክነሱስ ማህፀና ግን ዓጽይዎ ነበረ ብለና። እግዚኣብሔር ይፈትዋ ነይሩ። እግዚኣብሔር ይፈትዋ ነይሩ፣ ግን ማህፀና ኸዓ ዓጽይዎ ነይሩ። ደሓር ድማ ጓሂ ብሰንኪ እዚ ድማ ልባ መሪሩ። ጓሂ በዚሕዋ፣ ውሽጣ ብዙሕ ነገር ከቢድዋ። ውሽጣ ብዙሕ ነገር ከቢድዋ፣ ነብሳ ተጨኒቓ፣ ብዙሕ ነገር በቃ ሒዝዋ። ደሓር ግና ኣብ ቅድሚ እግዚኣብሔር ከይዳ ንእግዚኣብሔር ከተፍስሰሉ፣ ነቲ ፈታዊኣ። እግዚኣብሔር ይፈትዋ ክንሱስ ዝብለና መጽሓፍ ቅዱስ። እግዚኣብሔር ይፈትዋ ከሎ፣ ክብሪ ንኣምላኽ ይኹን። እግዚኣብሔር ይፈትዋ ነይሩ እዩ። ንፈታዊኣ እቲ ልባ መሪርዎ ዘሎ፣ እቲ ከቢድዋ ዘሎ ከተፍስሰሉ ንእግዚኣብሔር፣ ኣብ ቅድሚ እግዚኣብሔር ነብሳ ከተፍስስ፣ ልባ ከተፍስስ፣ እቲ ውሽጣ መሊእዎ ዘሎ ኩሉ ነገር ከተፍስሰሉ፣ ኣብ ቅድሚ እግዚኣብሔር ገሊጻ ክትዛረብ፣ ብግልጺ ኣብ ቅድሚኡ ክትከውን ምእንቲ ምስ እግዚኣብሔር ክትዘራረብ ብጸሎት መንፈስ ኣብ ቅድሚኡ መጽያ። የሱስ ክርስቶስ ጎይታ እዩ። ምኽንያቱ ክትዛረብ ከላ ሽዑ በቃ ብዙሕ ነገር ኣብ ቅድሚኣ፣ ከምቲ ፈሪሳዊ ኣይኮነትን ትጽሊ፣ ከምቲ ተጋውያ ትጽሊ። ኣብ ጎና መን ኣሎ፣ በዓል መን እዮም፣ እንታይ እዮም ገለ ኣይኮነትን ትጽሊ። ስም እግዚኣብሔር ይባረኽ። በቃ ልባ እያ ተፍስስ እሳ። ኣብ ቅድሚ እግዚኣብሔር እያ መጽያ እምበር ኣብ ቅድሚ ክስቶን ክስታይን ኣይኮነትን መጽያ። ስለዚ ንክስቶ ይትጥምት፣ ንገለ ይትጥምት፣ ሰምዓኒ ደሎ ወይ ክስታይ ዶ ገለገለ ብዛዕባኡ ኣይግድሻን እዩ። ንምንታይ? ንእግዚኣብሔር እያ መጽያ። ክብሪ ንኣምላኽ ይኹን። ስለዚ ንእግዚኣብሔር ስለ ዝመጸት በቃ ኣብ ቅድሚ እግዚኣብሔር ጥራሕ ትዛረብ እሳ። ኣብ ቅድሚ እግዚኣብሔር መን ኣሎ ኣብ ጎና? ኤሊ ድዩ? ኤሊ ኸኒ ካህን እኮ እዩ። መምህር መጽሓፍ ቅዱስ ይርእያ ስቕ ኢሉ፣ እንታይ እያ ትገብር ደላ ኢሉ ሲ። ሓድሽ ነብሲ ምናልባት እንተዝኸውን ክትቅበሎ ትኽእል ኢኻ፣ ስለ ዘይፈለጠ ገለ። ኤሊ ግን ከምኡ ክገብር ኣይትጽበዮን ኢኻ። ድሓር መወዳእትኡ ኸ እንታይ ኢልዋ? ስኽራንክሲ ክሳዕ መዓስ እዩ ዘይወጸልኪ ኢልዋ። ስኽራንኪ ተውጽዮን ዲኺ ኢልዋ። ንሳ ግን ክብሪ ንኣምላኽ ይኹን። ጎይታይ ከምኡ ይኮነን፣ ኣነስ በቃ ነፍሰይ፣ ነፍሳ ዝመረረታ ሰበይቲ እየ፣ ነፍሰይ በቃ ዘፍስስ ዘለኹ ቅድሚ እግዚኣብሔር፣ ውሽጠይ ዘፍስስ ዘለኹ ቅድሚ እግዚኣብሔር ኢላ። ነፍስኻ ምፍሳስ ወይ ድማ ልብኻ ውሽጥኻ ዝመልኦ ምፍሳስ ኣብ ቅድሚ ከተፍስስ ከላሲ መን ኣሎ ኣብ ጎና ኣይኮነትን ትርኢ። ከተፍስስ ከላ ናይ ልባ እቲ ዝመልኦ ነገር ከተውፅእ ከላስ በቃ ትዛረብ ነይራ፣ ትብል ነይራ። በቃ ብዙሕ ነገር ልባ ክትገልጸሉ ብትኽእል መገዲ ትዛረብ ነይራ። ስለዚ በቃ ከም ስኽርቲ ነይራ ማለት እዩ። ከም ስኽርቲ ነይራ። በቃ ሓንሳብ ከምዚ ትብል፣ ኣንታ ጎይታ ትብል፣ ሓንሳብ ከምቲ፣ ሓንሳብ ከምቲ ትብል፣ ክትዛረብ ከላን ገለን በቃ ዘይገድሻ መን ኣሎ ኣብ ጎና ኣይትርኢ። ገለ ስኽርቲ ድያ ዋላ ጥዒቲ ስጋዕ ዝብላ ኤሊ ኮይና። ኤሊሲ ክጽሊ ከሎ ከመይ እዩ ነይሩ ማለት እዩ? ናይ ፕሮቶኮል እዩ ዝጽሊ ነይሩ ማለት እዩ። ኣይፈልጥን እዩ ከምኡ ዓይነት ልብኻ ምፍሳስ ወይ ድማ እቲ ናይ ውሽጥኻ ምፍሳስ ኣይፈልጥን እዩ ነይሩ። ስለዚ ከምኡ ኢላ ክትጽሊ ከላስ ሓድሽዎ፣ ናይ ስኹራት ኮይኑ ተራእይዎ። የሱስ ክርስቶስ ጎይታ እዩ። ጽቡቕ ነገር ከም ዘይረኸበ ድሓር እውን ኤሊ ይነግረና መጽሓፍ ቅዱስ። ህይወቱ ጽቡቕ ማለት ብዙሕ ነገር ጽቡቕ ከም ዘይነበሮ፣ እግዚኣብሔር ከምዚ ኮይኑ ገለ ብሎ ኣሎ። እቲ ነቢ መጺሲ፣ ሳሙኤል እውን ኢልዎ፣ እግዚኣብሔር እንታይ ኢሉ ተዛሪብካ ምስ በሎስ፣ እግዚኣብሔር ንደቅኻ ደው ኢሉ ካብ ዝሸይን ዘበለ ኩሉ ከጥፍኦ ይደሊ ኣሎ እሞ ከምዝን ከምትን ኢሉ ምስ ተዛረቦስ፣ ድሓን ንሱ እግዚኣብሔር እሞ ዝደለየ ይግበር ገለ ኢሉስ፣ ምሕረት የውርድ፣ ምሕረት የውርድ። ናይ ጸሎት ህይወት ኣይነበሮን ምስ እግዚኣብሔር። ከምዚ እንታይ ዝበሃል ገለ በቃ I don't know ከምታይ ዝበሃል እዩ ረኺብዋ እምበረይ ኣይነበሮ። ኣይነበሮ። ስለዚ ሳሙኤል ዝበሃል እቲ ቆልዓ፣ ሳሙኤል ዝበሃል እቲ ቆልዓ ንሱ መጺኡ፣ ንእሽተይ ንሱ መጺኡስ ምስ እግዚኣብሔር ምዝራብ ዝፈልጥ ሰብኣይ ነይሩ። ብንእሽትኡ ከሎ ድምፂ እግዚኣብሔር ምስማዕ፣ ምስ እግዚኣብሔር ምዝራብ ከምዛ ዝርዳ ብንእሽትኡ ከሎ፣ ብንእሽትኡ ከሎ። የሱስ ክርስቶስ ጎይታ እዩ። እግዚኣብሔር ድማ ኣብ ሽሎ ይግለጽ፣ ቃል ኣምላኽ ይግለጸሉ ነበረ ይብለና። እግዚኣብሔር ይግለጸሉ ነይሩ፣ ቃል እግዚኣብሔር ይግለጸሉ ነይሩ። ንምንታይ? ስም እግዚኣብሔር ይባረኽ። ናይ ጸሎት ሰብ ስለ ዝነበረ፣ ረእይዎ ናይ ሳሙኤል ታሪክ እውን ኩሉ እንድሕር ዳኣ ርኢኹሞ። ናይ ጸሎት ሰብ እዩ ነይሩ። ብፍላይ፣ I don't know፣ ናይ ሳሙኤል ክዛረብ ኣይደለኹ ነይረ እሞ ከይዳ ኣለኹ። ብፍላይ ሓደ ግዜ ብጣዕሚ ደስ ዘበለኒ ሲ፣ ከመይ ዝበለ ናይ ጸሎት ህይወት ከም ዝነበሮ፣ ከመይ ዝበለ በቃ መንፈስ ኣምላኽ፣ በቃ ዕዙዝ ዝኾነ ህልውና ኣምላኽ ከም ዝነበሮ ሲ ብጣዕሚ እዩ ዝገርመኩም። ዳዊት ሲ ክዕቆብ ኢሉ ናብኡ ከይዱ ሳኦል ምስ ጎየዮም፣ ሓቂ ሳኦል ካ ሰራዊት ልኢኹሉ ገለ ወታደራት ክሕዝዎ ኢሎም ሲ፣ በቃ መንፈስ ኣምላኽ ኣብ መገዲ ተቐባቢልዎም። ኣብ መገዲ ተቐባቢሎም ሲ፣ በቃ እንዳተነበዩ መጺኦም፣ በቃ ቃል እግዚኣብሔር እንዳተዛረቡ፣ ፕሬዝ ጋድ ገለ እንዳበሉ መጺኦም። ክሕዝዎ ንዳዊት ኮይኖም መጺኦም፣ ሕዝዎ ተባሂሎም። ተነቢዮም ቃል እግዚኣብሔር ተዛሪቦም፣ በቃ ብመንፈስ ኣምላኽ ተባሪኾም ሲ ተመሊሶም። ዝተንከፎም የለ፣ ዝሓዞም የለ፣ ገለ ተዛረቦም የለ፣ ወላ ሓደ ነገር የለን። የሱስ ክርስቶስ ጎይታ። ካልኣይ ልኢኹሉ ከምኡ። ሳኦል እንድሕር መወዳእታ ሳልሳይ ባዕሉ ካ መጺኡ። ንሱ እውን በቃ ስጋዕ ጥርሑ ድኸውን በቃ ኣብኡ ክብሪ ንኣምላኽ ይኹን። የሱስ ክርስቶስ ጎይታ እዩ። እዚ ህልውና ኣምላኽ ንምንታይ ናይ ጸሎት ህይወት ካብ ኣዲዩ ጀሚሩ ጸላይት ስለ ዝነበረት ናይ ጸሎት ነገር ተረድአ ሰብኣይ ይመስል ሳሙኤል። ኣዲዩ ድማ ነፍሳ ተፍስስ ዘላ ሰበይቲ ደኣ ኢላ ንኤሊ ከም ዝገለጸትሉ መጽሓፍ ቅዱስ ይነግረና። መጽሓፍ ቅዱስ ኣብ ሰዓት እዚ ክዛረብ ከሎ እንታይ እዩ ዘርእየና ዘሎ እንድሕር ኢልኩምኒ፣ ጸሎት ማለት ምስ እግዚኣብሔር ምዝርራብ ወይ ድማ ነፍስኻ ምፍሳስ፣ ዝመልኦ ውሽጥኻ ምፍሳስ፣ ናይ ቃላት እንታይ ዝበሃል ኣይኮነን። ጸሎት ማለት ናይ ቃላት ክእለት ኣይኮነን። ናይ ቃላት ገለገለ ሰባት ከምኡ ንብል ኢና፣ እንታይ ኢለ ክዛረብ፣ እንታይ ኢልካ ክትዛረብ ክትጽሊ ከለኻ ሲ እንታይ ኢልካ ትዛረብ? ውሽጥኻ ዝመልኦ፣ ውሽጥኻ ዝመልኦ፣ ውሽጥኻ ዝመልኦ ተዛረብ። ውሽጥኻስ እንታይ መሊዎ? ኣብ ቅድሚ እግዚኣብሔር እንታይ ክትዛረቦ ትደሊ? ተዛረብ ጥራሕ ስቕ ኢልካ። ኣብ ቅድሚ እግዚኣብሔር ቅቡል እዩ ትዛረቦ ዘበለ። ውሽጥኻ ዝመልኦ ክትዛረብ ከለኻ እግዚኣብሔር ይቕበሎ እዩ፣ ቅቡል እዩ ቅድሚ እግዚኣብሔር። የሱስ ክርስቶስ ጎይታ እዩ። ሓቂ ወድኻ ክዛረብ ከሎ፣ ደቅኹም ገለ ክዛረቡ ከለዉ ሲ፣ ወላ ከም ገለ ገልበጥበጥ ገለ እንድሕር ኣቢሎሞ ደስ ብለኩም ስለ ተዛረቦም ጥራሕ፣ ስለ ተዛረቡ ጥራሕ። ጓለይስ በቃ ክትዛረብ ጀሚራ፣ ወደይስ ክዛረብ ጀሚሩ። ብፍላይ እንድሕር ዳ ቁሩብ ዘረባ ጅምር ኣቢሎም እዞም ዝወለዱ ዕላሎም ብዛዕባ ደቆም ጥራሕ እዩ ዝኸውን። ክትዛረብ ጀሚራ፣ ክዛረብ ጀሚሩ፣ ከምዚ ኢሉ፣ ከምዚ ኢላ፣ ገለ በቃ። የሱስ ክርስቶስ ጎይታ እዩ። ረእይዎ ሕጂ ንምንታይ እዩ ከምኡ ድኸውን? በቃ ልቦም ብዛዕባ ደቆም ስለ ዝኾነ። ስም እግዚኣብሔር ይባረኽ። ልቡ እግዚኣብሔር፣ ንሕና ውሉዱ ኢና። ስም እግዚኣብሔር ይባረኽ። ልቡ ብዛዕባና ጥራሕ እዩ። ኣነ ዝሓስበልኩም ሓሳብ ፈልጠ፣ ሓሳብ ደሓን እምበር ናይ ክፉእ ኣይኮነን ኢልና። ብዛዕባና ጥራሕ እዩ ክሓስብ ዝውዕል። ልቡ ምሳና ጥራሕ እዩ ዘሎ። ልቡ ምሳና ጥራሕ እዩ ዘሎ። ስለዚ ከም ዝኾነ ይኹን ኣፍካ ክትከፍት ከለኻ፣ ኣፍካ ክትዛረብ ከለኻ በቃ ይሕጎስ እግዚኣብሔር። ወደይ ተዛሪብኒ፣ ምሳይ የዕሊሉ፣ ግዜ ኣሕሊፉ፣ ጓለይ ምሳይ ግዜ ኣሕሊፋ፣ ተዛሪባትኒ፣ ከም ብጣዕሚ ባህ ዝብሎ ብኣኻ። ኣፍካ ክትከፍት እግዚኣብሔር ይደሊ እዩ። ኣፍካ ሃብል እዩ ዝብል መጽሓፍ ቅዱስ። ሃ ከተብል ይደልየካ እዩ፣ ክትዛረብ ይደልየካ እዩ። እንታይ ኢልካ ተዛረብ? ደሓን ተዛረቦ ጥራሕ፣ ኣፍካ ክፈት። ስም እግዚኣብሔር ይባረኽ። ወላ ትማሊ ድመጸብ ጎይታ ተዛረብ፣ እግዚኣብሔር ይሰምዕ እዩ። ክብሪ ንኣምላኽ ይኹን። ሓደ ግዜ ሓንቲ ንእሽተይ ኣንቢበ ብቐዳማይ ሲ ብዙሕ ገይራ ኣላ ኣክቹዋሊ። ንእሽተይ እያ ጽሕፍቲ ምስክርነት ሲ ሪኢኹማ ትኾኑ ተዘርጊሓ ነይራ ኣብ ኢንተርነት። ሓንቲ ጓል እያ ተማሃሪት፣ ካብ ትምህርቲ ተፈዲሳ ንገዛኣ ክትከይድ ከላ ጽምዋ ነይሩ እቲ ከባቢ ትሓልፎ ዝነበረ። ጽምዋ ስለ ዝነበረ ክትከይድ ከላ እቲ ጽምዋ ዝነበረ ሓደ ሰብ ኣብቲ ጎኒ ሪኣ ምስ ረኣየቶ ቁሩብ ፈሪሃ ሰጊኣ። ስለዚ ኣብቲ ዝነበረቶ ጸልያ፣ "ወእግዚኣብሔር ሰውረኒ፣ ሓልወኒ" ኢላ በቃ ንእሽተይ ናይ እምነት ጸሎት ጸልያ ኣብ ቅድሚ እግዚኣብሔር። እንዳጸለየት ድማ ሓሊፋ፣ ወላ ሓንቲ እቲ ሰብ ኣይበላን፣ ሓሊፋ መቸም። ምስ ሓለፈት ንጽባሒቱ ጋዜጣ ክትርኢ ከላስ፣ ኒውስፔፐር ክትርኢ ከላ፣ ኣብቲ ጋዜጣ እንታይ ሪኣ? ኣብቲ ትማሊ ዝነበረቶ ቦታ፣ እቲ መልክዕ ናይቲ ሰብ ድማ ኣብቲ ስእሊ ኣምጺኦሞ ከኣኒ፣ ንሱ እቲ ሰብ ሓንቲ ጓል ቀቲሉ ተባሂሉ፣ በቲ ናይ ሰከንድታት ዝኾነ ፍልልይ ዘለዎ ኣብኡ ሓንቲ ጓል መይታ፣ እሱ ኸኣ ቀታሊኣ ተባሂሉስ ኣብኡ ወጺኡ ሪኣ። ብጣዕሚ ገሪምዋ፣ ሰንቢዳ። ሽዑ እቲ ኒውስፔፐር ከተንብቦ ከላ ኣብኡ ከም ዝጸሓፍዎ ሲ፣ ከተንብብ ከላ ክትቅጽል ከላ ሲ ኢንተርቪው ኣግቢሮሞ፣ ንምንታይ ቀቲልካያ ገለ ኢሎም ይዛረብዎ ነይሮም። ወይ ይምልስ ነይሩ እሱ ተረድኦ። ደሓር ድማኒ ካልእ ሰብ ዝሓለፈ ይነበር እንዲ ዋይ ነዚኣ ቀቲልካያ ገለ ኢሎሞ። ሓንቲ ጓል ቅድሚኣ ሓሊፋ ነይራ፣ ግን ካልኣያ ምስኣ ስለ ዝነበረ፣ ናይ ሰብ ቅድሚኣ ሓሊፋ ግን ካልኣያ ምስኣ ስለ ዝነበረ፣ ሓደ ሰብ ስለ ዝነበረ ምስኣ፣ ወላ ሓንቲ ክገብሮ ኣይከኣልኩን ኢሉ። ስም እግዚኣብሔር ይባረኽ። የሱስ ክርስቶስ ጎይታ እዩ። በቃ እግዚኣብሔር ሓላዊኻ፣ ረዳኢኻ፣ ምሳኻ ይኸውን፣ ይርከበልካ። ስም እግዚኣብሔር ይባረኽ። ዋላ ናይ ዓያሹ ዝመስል፣ ዋላ ንእሽተይ፣ ዋላ ኣብ መገዲ ስቕ ኢልካ እንዳጸለኻ ከለኻስ እግዚኣብሔር ጸሎት ድሰምዕ ኣምላኽ እዩ። ኣንታ ጸሎት ትሰምዕ፣ ኩሉ ስጋ ናባኻ ይመጽእ ኢልዎ ኣሎ ቃል ኣምላኽና። ኩሉ ስጋ ማለት ኩሉ ሰብ ስጋ ዝለበሰ ዘበለ ናብኡ ይመጽእ። ንምንታይ? እግዚኣብሔር ጸሎት ዝሰምዕ ኣምላኽ ስለ ዝኾነ። ወላ ናይ 5፣ ወላ ናይ 1 ደቂቕ፣ ወላ መገዲ እንዳኸድካ ትጽልያ እግዚኣብሔር ይሰምዕ እዩ። ልብኻ ዝመልኦ ጥራሕ ኣብ ቅድሚኡ ኣፍስስ። ጸሎት ማለት ልብኻ ምፍሳስ ማለት እዩ። ስም እግዚኣብሔር ይባረኽ። ኤርምያስ ክዛረብ ከለዉ ከምዚ ኢሉ፣ 29:12። 29:12ን 13ን። ካብ 12 እንታይ እዩ ዝብል? ክትጽውዑኒ መጺኹም ድማ፣ ሶሪ፣ ክትጽውዑኒ መጺኹም ድማ ክትልምኑኒ ኢኹም እሞ ክሰምዓኩም እየ። ብምሉእ ልብኹም እንተደሊኹምንስ ክትደልዩኒ ክትረኽቡኒ እውን ኢኹም እንዳበለ ይዛረብ። ክትጽልዩ ወይ ድማ ክትልምኑኒ መጺኹምሲ ኣነ ድማ ክሰምዓኩም እየ፣ ክምልሰልኩም እየ። ብምሉእ ልብኹም እንተደለኹምኒ፣ ብምሉእ ልብኹም ክትደልዩኒ ድማ እንታይ ክገብረልኩም እየ? ክርከበልኩም እየ ወይ ድማ ክትረኽቡኒ ኢኹም ኢሉ። እንታይ እንተገበርኩም? ብምሉእ ልብኹም እንተደለኹምኒ። ብምሉእ ልብኹም። የሱስ ክርስቶስ ጎይታ እዩ። ኣምላኽ ልብኻ ሃበኒ እዩ ዝብል። ልብኻ ኣብ ቅድሚኡ ከተፍስስ እዩ ዝደልየካ። ጸሎት ማለት ልብኻ ዝመልኦ። እንታይ እዩ መሊኡ ዘሎ ልብኻ? እንታይ መሊኡ ዘሎ? ዝጓሃኻዮ ነገር ኣሎ? ጸልይ፣ ልብኻ ኣፍስሰሉ። ተሓጎስካዮ ነገር ኣሎ? በቃ ክትዛረቦ ትደሊ ልብኻ ዝመልኦ ነገር እንታይ እዩ? ልብኻ ዝመልኦ ነገር፣ ልብኻ ዝመልኦ ነገር፣ ልብኻ ዝመልኦ ነገር ንእግዚኣብሔር ክትብሎ እትደሊ፣ ምስ እግዚኣብሔር ከተዕልሎ እትደሊ፣ ምስ እግዚኣብሔር ክትዘራረቦ እትደሊ እንታይ ኣሎ? ተዛረቦ ምስ እግዚኣብሔር። ከምቲ ዓንተ ዘለናዮ ምስ መሓዛኻሲ ክትዕልሎ ወላ ትደልዮ ነገር፣ ኣገዳሲ ነገር ወላ እንተዘይሃልዩሲ፣ ጃስት ግን ግዜ ክትሕልፍ ስለ ትደሊ፣ ግዜ ክትሕልፍ ስለ ዘለካ ትሕልፍ ግዜ። መዕለሊ ጉዳይ፣ ኣገዳሲ ጉዳይ የብልካን፣ ግን መሓዛኻ ስለ ዝኾነ ትሕልፍ ግዜ ምስኡ። ምስ እግዚኣብሔር ግዳ ክንደየናይ፣ ምስ እግዚኣብሔር ግዳ ክንደየናይ ብሩኻት። የሱስ ክርስቶስ ጎይታ እዩ። ካብ መሓዛ ኣዝዩ ዝቐርብ ኣምላኽ። ክብሪ ንኣምላኽ ይኹን። ስለዚ ብምሉእ ልብኹም እንተደለኹምኒ ኢሉ። ልብኹም በቃ ከተፍስሱ። ብምሉእ ልብኹም። ልብኻ እዩ ዝደሊ እግዚኣብሔር። ልብኻ ዝመልኦ ነገር። ልብኻ ከተፍስስ። ልብኻ ክትህቦ። ልብኻ ክትክዕወሉ። ልብኻ ኣብ ቅድሚኡ በቃ ጋህ ከተብሎ፣ ክትገልጸሉ። ልብኻ ክትህቦ እዩ ዝደሊ እግዚኣብሔር ኣምላኽ። ብምሉእ ልብኹም እንተደለኹምንስ ክትደልዩኒ ክትረኽቡኒ ድማ ኢኹም። ድሌትኩም ዘበለ ብጸሎትን ልማኖን ምስናይ ምስጋና ኣብ ኣምላኽ ይፈለጥ እምበር ብገለ ኮታ ኣይትግበሩ ኢሉ። ሕጂ ድሌትኩም ዘበለ እንታይ ኢኻ ትደልዮ ነገር? ልብኻ ዝመልኦ ነገር እንታይ እዩ? ትደልዮ ነገር ልብኻ ተጓእ ተጓእ ዝብለካስ እንታይ እዩ? ልብኻ ዝድርኸካስ እንታይ እዩ? ልብኻ መሊኡ ዘሎ እንታይ እዩ? ክትብሎ ትደልዩ ነገር እንታይ ኣሎ? ክትገብሮ ትደሊ እንታይ ኣሎ? ልብኻ ናብ ምንታይ ገጹ ይንቀሳቐስ ኣሎ? ብዛዕባ እንታይ? በቃ ድሌትኩም ዘበለሲ ብጸሎትን ልማኖን ምስናይ ምስጋና ኣብ ኣምላኽ ይፈለጥ እምበር ኢልና። በቃ ይፈለጥ፣ ኣብ ቅድሚ እግዚኣብሔር ፍሉጥ ክኸውን ምእንቲ። ትጽሊ፣ እግዚኣብሔር ፈልጦ እዩ። እግዚኣብሔር ክብሪ ንኣምላኽ ይኹን። ሓንቲ ቃል ኣብ መልሓሰይ ከየላ ከላስ ኩሉ ነገር ትፈልጥ ኢኻ ኢሉ ዳዊት ክዛረብ ከሎ፣ እግዚኣብሔር ኩሉ ነገር ይፈልጥ እዩ። ግን ክትጽሊ ይደልየካ እግዚኣብሔር፣ ክትዛረብ ይደልየካ እግዚኣብሔር። ስለ ዘይፈልጥ ኣይኮነን እግዚኣብሔር፣ ስለ ዘይፈልጥ ኣይኮነን፣ ኩሉ ይፈልጦ እዩ እግዚኣብሔር። ግን ክትዛረብ ይደልየካ እግዚኣብሔር፣ ኣፍካ ከተብል። በቃ ፕሪንሲፕል ናይ እግዚኣብሔር እዩ። ፕሪንሲፕል ናይ እግዚኣብሔር እዩ፣ ስርዓት ናይ እግዚኣብሔር እዩ። ንምንታይ ንጽሊ? በቃ ስርዓት እግዚኣብሔር እዩ፣ ስርዓት እግዚኣብሔር እዩ። በቃ ክትጽሊ ኣለካ። ተዘይጸሊኻ ዝኸውን ነገር የለን። ስርዓት እግዚኣብሔር እዩ፣ ፕሪንሲፕል ናይ እግዚኣብሔር እዩ። ብዘይ ጸሎት ዝኸውን ነገር የለን። እንተ ጸሊኻ ግን ብዙሕ ነገር ክኸውን ይኽእል እዩ። ካብቲ ትሓስቦን ትግምቶን ንላዕሊ እውን ክኸውን ይኽእል እዩ። ጥበብ እንተጎደሎስ በቃ ይለምን ኢልና። ካብቲ ትልምኖ ትሓስቦ ገለመለ ካብኡ እውን ብዛዕ ኣዚዙ ክገብር ዝከኣሎ ኣምላኽ ግን ለምን፣ እግዚኣብሔር ድማ ክገብሮ እዩ። ትደልዮ ዘበለ ኩሉ ነገር ምስናይ ምስጋና ብኣምላኽ ይፈለጥ እምበር እግዚኣብሔር ከዕግበካ እዩ። የሱስ ክርስቶስ ጎይታ እዩ። ግን ድሌትኩም ዘበለ ኢሉ ልብኻ ዝመልኦ ነገር እንታይ እዩ? ልብኻ ጾር ዝኸዶ ድዩ፣ ዝኸበዶ ድዩ፣ ወይ ካልእ ነገር እንታይ እዩ? I don't know። ግን ልብኻ ዝመልኦ ነገር ክትክዕዎ ትደሊ፣ ክትዛረቦ ትደሊ ነገር በቃ ይፈለጥ ኣብ ቅድሚ እግዚኣብሔር። ክዓዎ ኢሉ ተዛረቦ ንእግዚኣብሔር፣ ግለጸሉ ንእግዚኣብሔር። በቃ እግዚኣብሔር ድማኒ ብገለ ነገር ከም ዘይትጭነቕ ገይሩ፣ ብገለ ነገር ከም ዘይከብደካ ገይሩ ኩሉ ነገር ክግሕጠልካ ኢልና መጽሓፍ ቅዱስ። ጴጥሮስ እውን ከምኡ ኢልና ኣሎ። ንሱ ይሓልየልኩም እሞ ንኹሉ ሓልየትኩም እንታይ ግበሩ ኢልና? ኣውድቕዎ በቃ። ንሱ ይሓልየልኩም እዩ። ክብሪ ንኣምላኽ ይኹን። ንሱ እንታይ ይገብረልና እዩ? ይሓልየለይ እዩ እስኪ በሉ። ከምኡ ትብል ጥዕምቲ መዝሙር ኣላ ሓቀይ። ይሓልየለይ፣ ይሓልየለይ። ክብሪ ንኣምላኽ ይኹን። ይሓልየልና እግዚኣብሔር፣ ይሓልየልና እግዚኣብሔር፣ ይሓልየልና እዩ። ግን ይሓልየልና ክንሱስ በቃ ግን ክሳዕ ዘይሃብካዮ ጾርካ፣ ክሳዕ ዘይተዛረብካዮ፣ ክሳዕ ዘይገለጽካሉ፣ ክሳዕ ንዑ ዘየረከብካዮ ግና እግዚኣብሔር ይሓልየልካ ክንሱስ ግን በቃ ወላ ሓንቲ ነገር ክገብር ኣይክእልን። ጾርካ ግዳ ሃበኒ ይብለካ። ኩሉ ሳዕ በቃ ይልምነካ እሱ። በጃኻ ንኽስከመልካ እስኻ ኣይትኽእሎን ኢኻ። ሃበኒ ይብለካ። የሱስ ክርስቶስ ጎይታ እዩ። በቃ ክትገልጸሉ ኣፍካ ክትከፍት በቃ ክትህቦ ከለኻ ሽዑ እሱ ሓላይኻ ስለ ዝኾነ በቃ ይቕበል። ንዓኻ ድማ በቃ እቲ ፈኩስ ዝኾነ ኣርዑቱ ወይ ድማ ናይ ሓጎስን ሰላምን በረኸትን ዝኾነ የዕጥቐካ እግዚኣብሔር። ሓይልን በረኸትን መጎስን የዕጥቐካ። ስም እግዚኣብሔር ይባረኽ። በቃ ንኹሉ ሓልየትኩም እንታይ ግበርዎ? ትሓልዮ ነገር እዚስ ከምዚ ደኣ ከይከውን፣ እዚስ ከይዕንቀፈኒ ደኣ፣ እዚስ ከይጭርመመኒ ደኣ፣ እዚስ ከይስበረኒ ደኣ፣ እዚስ ከምዚ ከይኮነኒ ደኣ። በቃ ምሻ ኣሎ ከምዚ በቃ ከም ዓይንን ከም ኢድን ከም እግርን ጌርካ ኡፍ ኡፍ ትብሎ ነገር በቃ እዚኣስ እንዳበልካ በቃ ሒዝካ ኣይትሕዞን ኢኻ እስኻ። የሱስ ክርስቶስ ጎይታ እዩ። እንተ ሓዝካዮ በቃ ድሕሪ ሰዓት ፋሕ ክብለካ እውን ይኽእል እዩ። ንእግዚኣብሔር ሃቦ። የሱስ ክርስቶስ ጎይታ እዩ። ንሱ ይሓልየልኩም ኢልና። ንሱ ይሓልየልኩም። ኩሉ ተሓልይዎ በቃ ሓልዮት በቃ እዚኣስ እቲኣስ ገለመለ ትብሎ ምስ እግዚኣብሔር ጥራሕ ግዜ ይሕልፍ። ኩሉ ነገር ኣሜንን እዎን ክኸውን እዩ። የሱስ ክርስቶስ ጎይታ እዩ። ምስ እግዚኣብሔር ግዜ ከተሕልፍ ከለኻ፣ ምስ እግዚኣብሔር ግዜ ከተሕልፍ ከለኻ ዘይከውን ነገር የለን። ዘይከውን ነገር የለን። ኩሉ ነገር ኣሜንን እዎን ክኸውን ብግዲ እዩ። ኩሉ ነገር ክተሓዘልካ፣ ኩሉ ነገር ክቐንዕ ብግዲ እዩ። ምኽንያቱ እግዚኣብሔር ኣምላኽ እሙን ኣምላኽ ስለ ዝኾነ፣ ዘይጠልም ዘይሓድግ ኣምላኽ ስለ ዝኾነ። ንጸሎት እንዳ ጓሓፍ ዝበሃል ባጎኒ የብሉን እግዚኣብሔር። መእከቢ ግን ኣለዎ። ንንብዓተይ ኣብ ጭልፋኻ ትእክቦ ኢሉ። ንጸሎት ግን መእከቢ ኣለዎ እግዚኣብሔር። በቃ ይእክብ እግዚኣብሔር ጸሎት። ሓደ መዓልቲ ሽዑ ክምልስ ከሎ ስም እግዚኣብሔር ይባረኽ። እንተ ኣምላኽ ክበጽሓካስ ክንደይ ይጥዕም ኢልዎ። የሱስ ክርስቶስ ጎይታ እዩ። ሽዑ ክበጽሕ እግዚኣብሔር ክመጽእ ከሎ፣ እግዚኣብሔር ክምልስ ክትንስእ ከሎ ሽዑ ስም እግዚኣብሔር ይባረኽ። ከም ሓለምቲ ነበርና። ሚንስ እንታይ ማለት እዩ? ይርኢ ከሎ ደቂስና ነርና ማለት ኣይኮነን ድብል ዘሎ ዳዊት። ግን በቃ ካብቲ ዝሓሰብዎ ንላዕሊ እምብዛ ስለ ዝዓዘዘ፣ በቃ እምብዛ ስለ ዝዓዘዘ ሲ ሕልሚ ድዩ ወላ ጋህድስ ክኣምንዎ ክሳዕ ዘይክእሉ ነገር ኮይንዎ። የሱስ ክርስቶስ ጎይታ እዩ። የሱስ ክርስቶስ ጎይታ እዩ። ስለዚ ድማ ኢሉ ከም ሓለምቲ ነበርና። በቃ ሕልሚ ድዩ ጋህዲ ሲ ምርዳእ ኣቢና ኢሉ። እግዚኣብሔር ክበጽሓካ ክጥዕም መዓት እዩ። እግዚኣብሔር ክምልስ ክትንስእ ከሎ፣ እግዚኣብሔር ክበጽሓካ ክትንስእ ከሎ የሱስ ክርስቶስ ጎይታ እዩ። ኣምላኽ ክበጽሓካ ክጥዕም መዓት እዩ። ነገር ግን ቅድም ንስኻ ኢሉ ንኹሉ ሓልዮትኩም ናብኡ ኣውድቕዎ። ክሳዕ ዘየውደቕካዮ ግን እግዚኣብሔር ወላ ሓንቲ ነገር ኣይገብርን እዩ። ክትዛረብ፣ ግዜ ክትሕልፍ ምስ እግዚኣብሔር ይደልየካ። ክትጽሊ ከለኻ ኢሉ ማዕጾኻ ዕጾ ብድሕሬኻ ኢሉ። ብድሕሬኻ ማዕጾኻ ዕጾ። እቶ፣ እቶ፣ እቶ ምስ እግዚኣብሔር። ናይ ብግልኻ በቃ ዕጽውጽው ኣቢልካ ኩሉ ነገር ምስ እግዚኣብሔር ግዜ ትሕልፍ። ናይ ሕብረት ጸሎት ኣሎ፣ ናይ ግልኻ ጸሎት ኣሎ፣ ክንሪኤና ቀስ ኢልና። ነገር ግን እግዚኣብሔር ከምዚ ክንጽሊ ይደልየና።